Hello. I hope that علينا نقول قالوا معلت غمناي تمالي. Thank you حدنتنا. صعبني زي أدلايد زغنت نزوان زي أقداسي الدرفي. ما يقدن صعب مراح كنولا لنا حجي تختل كنولا لنا. كوميتي كيسيون تقلبه مستزلنا أيو أزيو كاب جزء إن تحلل خز خيدلو شكر نايت خبابن بحفش خانة حجرنان لومي يا تكرات كنكون زوج درفتات كم زنايز حجي خنصوم وصنا إحنا يو سو يغني لنا حدنتنا كومونة درافاي بحفشة تمالي صبوق مشات كم زم سنار إن لنا لومي تداري زلوا برنامج ناخا لك عكمت نايت مالي نعنا وكل جزء نداير بحال أدس كله تحب مو حبل عيني نيتحب أدس كله تحب حبل عيني كنك تحب يتخلى سلازي نحنا إرتراويان كا ولا قوا نتي سلا بحكي بلو ولا قوا كالوت كي كعبونا ننحد حدنا حدنت كم زلنا سنيت كم زلنا كم زلنا كله خنر نفتن كوان تخونا قندما بومتن بيحبوا شجرات نحر لونا كعوتنا ونسلزي كله كنزارب لهم كنا العلوم ناي قدن زغولو نقرات كنا العل نقددينا مالتيو سلزي نايلوم معلتي أرستنا نمنتايو دنبه تقاومو كعوت زي كاله I think تريته حوسوس تدي بلايو نا أقولش يتر استي anyway سلزي أبيلو أينا يتقند شجرنا سلمنتاينا نزي سرعات زي كن علي زي سلمنتايو تي جزء كاب جزء ناب جزء تشجرنا أبكندنا إحنا نحمقه السند حمقنا تخيدلو أبكندنا ودقو السند ودقنا نحسينا تخيدلو انتاي سلزغنايو نزبل قرب تو ولا تنتنا بلا كترينا من الوقت كتب رحلنا نتي برقص كلنا حقلقليو نحن أمرات كلنا يخيل خون قل نتوم درجوح كتب لهم ذلوا درجوح كتب لنا نتوم قرب أفهم كتب لهم ذلوا أفهم كتب لنا نايلهم معلتي قاشنا حفنا نتفتي تقلاسيت حيال غازيت إنيا حفتنا إيدن إياسو عملتيو إيدن إياسو نبز جزانا حدث مصايت أيقونتن يقعد أبجل وانات كاب جاشا خوين كاممصا حليفة أبز جزاون رئيتو تاتا مهاب نز جزا جل أقدستي أجايش جل حساب بمقرب ون نفلتا الزنا نقدر حفتيا لازم لو معلتون وزغلو مس سبت جبريل زلخي انترفيو مس بوزحات الرقبيو زلخسي كل جزء تفلتت المساب مركابو تددو قصي خطرخبيو أفلوت وزحاشة بوتال لكي إلنا بزجبرنا لحد ما مسرت نزي أقدم زكلسكو أرستحيزا نبانا قريبا لا مالتيو سلازي نزم مشاتزي بحافتنا إيدن كنا مهار كنا مستينا مو اسكي كلمنا بميكروفون معدامين حافتنا إيدن إياسو كل هاتكم سكن قاعد حال مسأخبولوا لي كل هاتكم بعمبا باقركم تقبلوا لي برقص دمس إيدن إياسو نعنا حد شايكونا بفلا أبز عمتزي نتناي أسنا تي في كابز حيولو غازيت أنياتات أوشت هاجر يكون أوصاي نبوزحات حيالات إرتراويان على محتت أم مقبار نهزبي حبريتا أم مقاب تمرتي أم مقاب نزنط فو كلهم نقدميتا ممصا حيال ترى زلوا حفتيا سلازي نعناون كنت نخال كسال أقرقلوتا نمهب لهم عالتي قاشانا كوينا مركابا أنا بوغني بتعمي حقوس سخاتكمون كم زناتي كتم مهارو قال نجار كاب أخذ قسمو تدالهم كم زلهم تسفى قبر أما جزء ناب حفتنا إيدن حفتنا إيدن مستحيس كيو زلخي معدة مرتي نقعد حمد أخن دابلكو ميكروفون عاخي لك
thank you يغني لي سلام حوات سمعوني تليكم مسكملك تقبروا لي نسمعك كلنا يا حراي بوتنا سلتي خاب جبون العلي ذهب كاني مسجانا نادنقوتن بلبي مسكنكا نسخان حدر جاغانونا نبعلهم ون افتي نقحات هزبي كب ناي مبال وفري اب قدميت تسريعكم ابركتو تقبروا ننوح عمتات سلازي صنحكم نقحات هزبي ملعال وي awareness raise ምግባር ድማ ንዓይ ከም ዛዕባ ዘገድሰኒ ስለ ዝኾነ ብስም ህዝቢ ኤርትራ ከመስግነኩም ፈቱ ማለት እዩ ንዓይ ድማ ጋሻኹም ጌርኩም ኣብዚ ስለ ዘምጻኹምኒ እስኪ ትብሎ ተሃለዋ ብዝብል ልብዕቢኹም ምዃንኩም ይርዳእኒ እንድዩ ብወን ከመስግነኩም ፈቱ ንዓኹምን ነዞም ኣብዚ ገዛ ዘለዉ ብምሉኦም ኣጋይሽን ማለት እዩ እንቋዕ ብደሓን መጻኹም እዚ ናይ ሎሚ ሒዘዮ መጽየ ዘለኹ ኣርእስቲ ደንበ ተቃውሞ ስለምንታይ እዩ ክሳብ ሕጂ ክዕወት ዘይከኣለ ዝብል እዩ ብዛዕባኡ ቅድሚ ክዛረብ ምጅማረይ ግን ኣቐዲምኩም ክትዛረብዎ ብዛዕባ ዝጸናሕኩም ንእሽተይ ክዛረብ ድሕር ዕድል ሂብኩምኒ ብኡ ክጅምር ኣቐዲምኩም ናይ አቶ ኢሳያስ አፈወርቂ ዝገበሮ ዘረባ ኢኹም ኣስሚዕኹም ነርኩም ኣብ ኤርትራ ዘሎ የለን ክብሊና ሰሚዕናዮ ዓሰብ የላን ባጽዕሉል ባሕሪ ዝነበረት የላን ኮትስ ኤርትራስ ዘለዋ የብላን ንምባል ዝሃቦ ዘረባ ዝገበሮ ዘረባ እዩ ነይሩ ግን ኣብዚ ካፍቲ ዝበሎነ ላዕሊ ስለምንታይ ኢሉዎ እዩ እቲ ኣገዳሲ ኮይኑ ዝስማዓኒ ኣያና ተኽሉ መሓሪ እውን ክብሎ ከም ዝጸንሐ ቀዲሙ ስለምንታይ እዩ ከምኡ ዝብል ዘሎ መቸም ብጥፍኣቱ ተኣሚኑ ንምምሕያሽ ከም ዘይኮነ ኩልና ንስሕቶ ነገር ኣይከውንን እዩ ሓላፍነት ክወስድ ዝደለየውን መሲሉ ክቐርብ ፈቲኑ እውን ክንብል ኣይንኽእልን ኢና ኣይ እቲ ድሕሪኡ ዝሰዓበ ናይ ዶክተር أحمد زربا إرترا زي كيدا أبزرع كله لاس عامد كوينات كسارة من باري إخرج داخلي ونيلي مالتي زي ناب كل تشحن 10 شمونتن مفارق كل تشحن 10 شمونتن من عامة مرت تمليسنا عند حرينا يو يسياسة كسرنان كل نام ماليسنا عينا أبزبللو جيزي نأبي أحمد ون وكلنا خمسة هابون قال عالم زي كونه نايب حكي مراحي إلو خمسة أمنلو دحرز تزاربو له جيزي مالتيو دكتور أبي خا وي كونريل أبي نيرترا وكيلو بزوح نتفتات كايدرينا يوينا جي every time إيساس مبرحة تقول لعله خلاه يو أبي خاطيو تزيدلي ملقت زما حلال زلو أبي إرتران جن زر أنتايو نتي إسياس زبلو عشيشيلكا ناب أبي زبلو وين أب كالي إثيوبيا وزبلو أتوكيركا موك أسيو إزي زري نفسهم كتالولو فقادنياتات زخونو سبعت ونا مونغونا مهلاو ميزري امبر إسياس قد مقرتشان 10 شمونتن انت يقبر نيرو عين فلتنينا بدحري ون تزتفارارمو وعلات نمنتاي زملكتو نفلطو ነገር የለን عسباب كبي كنوتات አላ كلنا نفلطو ነገር እዩ ኤርትራ ድሕሪ ዝኹሉ ዝተኸፍለ መስዋዕቲ ሕጂ ዜጋታታ ኣብ ከመይ ኩነታት አላ ኩልና ንፈልጦ እዩ ሕጂ ኢሳያስ ኤርትራ ዘለዋ የብላን ክብል ከሎ ብመደብ ንምዕናዋ እሞ ድማ ስለዝዓነወትሲ ኤርትራውያን ተስፋ ቆሪጾም እሞ ደሓን ምስ ኢትዮጵያን ተተሓወስና የብሉን ንኽብሉ ድዩ እዚ ኩልና ነንባዕልና ክንምልሶ ንኽእል ሕቶ ይመስለኒ ማለት እዩ ግን ንሕና ኣብቲ ኸነተክሮ ዘለና ነገራት ኣተኪርና ከዓ
كنزارب بዛ አጋጣሚ የተሐሳስብ ማለት እዩ حجن افتر استي تمليسه دنبه تقاومو ስለምታይ እዩ ክሳብ ሕጂ ካለ ናብ ዝብል ዛዕባ ማለት እዩ እዚ ሕቶ መጀመርያ ነገር ክሳብ 5 ሚሊዮን ጥራሕ ኣይኮነን ዋግኡ ነዚ ሕቶ ማለት እዩ ካብኡ ንላዕሊ ከም ዶክተር ሞጎስ ዝበሎ ዕዳ ናይ ኤርትራ ብዕዳ ኣብ ርከብ ዘላ ካብ ኣፍሪካ ማለት እዩ እቲ ዕዳ ከማ ባህላ 7 ቢልዮን ዶላር እዩ ሕጂ ነዛ ሕቶ እዚኣ ምምላስ ወይ ናይ ምምላስ ዋጋ ሚሊዮን ወይ 5 ሚሊዮን ዘይኮነ 7 ቢልዮን እዩ ከባድ ሕቶ ያ ንምባሊለ ዘለኹ ነገር እዚ ማለት እዩ እዚ ኣብ ሓደን ክልተን ካባታትና ጥራይ ዘይኮነ ወይ ብኩልና ክላዓል ዘለዎ ሕቶ እዩ ዝብል እምነት ይኸ ዘለኒ ኣነ ማለት እዩ እዚ ኣርስቲ ሒዘ መጽ ዘለኹ ሎሚ ድፍረት ኣይትቆርጠሩ ለይዳ ሬታ ማለት እዩ ክምለስና ሃሎ ወገና ዘይተመለሰ ግድል ስለዝኾነ ንመልዓሉን ብዓቅመይ ድማ ኣብ ውልቃዊ ትዕዝብተይን ዘዛረብክዎም ሰባት ካብኦም ዝረኽብክዎ ሓበሬታን ምርኩስ ብምግባር ክንዛተየሉ ብምዕላም ሒዘ መጽ ዘለኹ ስለዚ ኣብዚ ኩልና ነናትና ርእይቶ ክህልወና ይኽእል ምዃኑ ይዝርዳእኒ ኣነ ቅድመይውን ብዙሓት ሰባት ከም ዘለዓልዎ ይፈልጥ ኣነ ከምናቶም መቐጸልታይ ኣብዚ ዘልዕሎ ዘለኹ ብድሕረይውን ነዝናተይ ዘረባ ወይ ሓሳብ መበገሲ ጌርካ ኣብ ዙርኡ ክታዓትን ልዝባትን ክካየድ እዩ ናተይ ዕላማ ማለት እዩ ካብኡ ሓሊፍካ ግን ኣነ ናይዚ ኣርእስቲ እዚ ክኢላ ወይ ፈላጥ ኮይነ ዘይኮነ ሕጂውን ኣብዚ ገዛ ክመጽእ ከለኹ ከም ክብሎ ከም ዝፈቱ ምስ ኣሕዋተይ ንምልዛት ካብ ዝብል ሓሳብ ኣብዚ መጽ ዘለኹ ማለት እዩ ስለዚ ክምህርን ኣስተምህሮ ክህብን ኣይኮነን ንኽንላዘብ እዩ እቲ ሓሳብ ማለት እዩ ካብኡ ሓሊፉ ግን ነቐፌታ ብገዛ ርእስኻ እውን ክጅመር ኣለዎ ኢለ ዝኣምን ሰበ ደሞ ኸኣኒ ኣብዚ ፖለቲካ ኤርትራ ከማርኣያ እሱ እንድሕር ደኣ ነብሱ ኣመሓይሹ ጥራሕ ንህዝቢ ኤርትራ ከርብሕ ይኽእል እዩ ኢለ ስለ ዝሓስብ እውን ነዚ ኣርእስቲ ሒዘዮ መጽ ዘለኹ ማለት እዩ ሕጂ ግን ተቃውሞና ስለምንታይ ክዕወት ዘይከኣለ ናብ ዝብል ሕቶ ቅድሚ ምስጋረይ ተቃውሞ እንታይ ማለት እዩ መን ንመን እዩ ዝቃወሞ ስለምንታይ ይቃወም ብዝብሉ ምሬ ኣቦታትናን ኣዴት ከም ዝብልኦ ማለት እዩ ጉይ መዓል ክሳድ መሓዝ ዝበሃል ምስል ኣሎ ናይ ዓድና ናይ ኣቦታትና ብዙሕ ተጎዩ ሽቶ እንተዘይተወቂዑ ኣብ መንገዲ ብዙሕ ተሃሊኹ ክኸውን ከም ዝኽእል ንምግማቱ ዘሸግር ኣይከውንን እዩ እቲ ኩሉ ጉያ ብኽነት ኮይኑ ዝተርፍ ግን ዝግኢልካ ሰኣን ነገራት ምምርማርን ካብቲ ጌጋኻ ምምሃርን ምምሕያሽን ተዳጋጋሚ ግዜ ሓደ ዓይነት ወይ ተመሳሳሊ ጌጋ ኣብ ምፍጻም ተጸሚድካ ግዜኻ ናይ ለውጥ ዕድላትካ ሓድሽ ጅማሮኻ ወይ as a new beginnings ንብሎ ወይ fresh start ምኽሳር እዩ እዚ እዩ እቲ ብኽነት ንዓይ ማለት እዩ እዚ ብፍላይ ምስ ህዝብን ሃገርን ምስ ናቶም ትማሊ ሎምን ጽባሕን ዝተኣሳሰር ምስ ዝኸውን እሞ ድማ ሕሉፍ ህሉውን መጻእን ኣሕቢሩ ዘኽስር ምስ ዝኸውን እቲ ብኽነት መለክዕ ዘይርከቦ ንኹሉ ኣባል ናይታ ዛዕባ ኮይና ዘላ ሃገር ብማዕረን ተሓታትነት ዘቃልዕ ጉዳይ ኮይኑ ዝስማዓኒ ንዓይ ማለት እዩ ብወገነይ ደጋፋ የብሉ ተቃዋማይ ኣብዚ ኩሉ ካብ ምሕታት ኣይምልጥን እዩ ግን ተቃውሞ ክንብል ከለና ኣብ መቃም ፖለቲካ እንታይ እዩ ንተቃውሞ ዊኪፔዲያ እንታይ ኢሉ ዝገልጾ ኣብ ፖለቲካ ማለት እዩ ንሓደ ወይ ንሓንቲ ከተማ ዞባ ግዝኣት ወይ ሃገር ኣብ ትሕቲ ፖለቲካዊ ቁጽጽሩ ዘእተወ ንኣይዲዮሎጂካዊ ወይ ፖለቲካዊ መርገጺ ወይ ኣተሓሳስብኡ
ዝቃወምዎ ብሓደ ወይ ካብኡ ንላዕሊ ናይ ፖለቲካ ሰልፍታት ወይ ዝተወደበ ጉጅለታት ዝቆመ እዩ ክብል እዩ ዊኪፔድያ ንተቃውሞ ዝገልጾ ማለት እዚ መሰረታዊ ወይ መባእታዊ ኣገላልጻ ተቃውሞ እዩ ካብ ዊኪፔድያ ስለ ዝተረኽበ ከዓ ምምዕባልን ምህብታምን ከም ዘድልዮ ዘተሓትት ኣይኮን ይኹን እምበር እቲ መሰረታዊ ጉዳይ እቲ ንሕና ንቃወሞ ኣለና ንብሎ ዘለና መንግስቲ ተመሊስና ምርኣዩ ማለት እዩ ኣብዚ እቲ ንሕና ንቃወሞ ኣለና ዘሎ መንግስቲ ድዩ ስርዓት የለና ማለት እዩ እዚ ብግዚያውነት ቆይሙ ክሳብ ሕጂ ግባር ተሓሲሙ ዘይተኣወጀ ወይ ዘይወግዓዊ ንግስነት ዝተኸለወ ገባርን ሓዳግን ዝኾነሉ ፖለቲካዊ ኩነታት እዩ ዘሎ ብሃገርና ፈራድና ኣካል ዝበሃል የብሉን እቲ ፈጻሚ ኩሉ ሓደ ውልቀ ሰብ ሓጋግን ፈራድን እዩ ንሓደ ሕጋዊ ህላዌ ወይ ሕጋውነት ዘይብሉ ብሓደ ሰልፊ ድዩ ውድብ ብምንታይ ምራሕ ዘይፍለጥ መንግስቲ ኢሉ ንባዕሉ ዝጽውዕ ዝቃወም እንታይ ተባሂሉ ይጽዋዕ ንባዕሉ ክምለስ ዝህልዎ ሕቶ እዩ ክትቃወም ከለኻ ነቲ ኣብ ስልጣን ዘሎ ሓይሊ ኣነ ነዛ ሃገር በዝንበትን ካባኻ ብዝበለፀ ከመሓድራ ይኽእል እየ ኢኻ ትብሎ ዘለኻ ንስኻ እውን ከም ተቃዋማይ ሕጋዊ ህላወ ኣለካ ናይ ምቅዋም መሰል ኣለካ ማለት እዩ ንሱ እውን ከም መንግስቲ ዘብሎ ቅርፂ ኣለዎ ድምፂ ተቃውሞ ክሰምዕ ፍቃደኛ ኣብ ዘይኮነሉ ከዓ ኣገዲዱ ክሰምዕ ዝቕስቦ መምርሒ ወይ ቅዋም ከም ዘሎ ፈሊጡ መብፃዕታቱ ክትግብር ቅሩብነት ዘርኢ ክኸውን ዝግደድ ምዃኑ ዝፈልጥ ኣካል እዩ ኣብ ናትና ኩነታት እንድሕር መፂና ካብዚ ኩሉ ወፃኢ እዩ መንግስቲ ዝበሃል የለን ሕጋዊ ህላወ ዘይብሉ ቅርፂ መንግስቲ ዘይሓዘ መንግስቲ ክኸውን ዘይበቅዕ ሽም መፀውዕ ዘይትረኽበሉ ገለ ነገር እዩ ዘሎ ኣብ ሃገርና ማለት እዩ ንሕና ሕጂ ነዚ ኢና ንቃወሞ ኣለና ንብል ዘለና ማለት እዩ እቲ ዕላማ ተቃውሞና እንታይ እዩ ኣምና ፀዲቁ እምበር ኣይተተግበረን ከም ዜጋታት ኩሉ መታን ማዕርነት የለን ካልእን ዝብል ኣብ ትሕቲ ቅዋም ዘይምትግባሩ ዝጠቃለል ብዙሕ ሕቶታት ኣለና ማለት እዩ ምህላው ካልእ ከምኡ ካልእ ኣብ ትሕቲ ቅዋም ዘይምህላው ዝጠቃለል ዛዕባ እዩ ኣብዚ ካልእ ብዙሕ ብወግዕ ዘይግለጽ ዕላማ ዝተኸልከሉ ስቱር ኣጀንዳታት ዘሳሲዩን ኣብ መንጎ ተቃወምቲ ከም ዘለዉ ምዝካር የድሊ እቲ ደንበ ተቃውሞ ቅድሚ ሕጂ እውን ከም ዝበልክዎ ደንበ ተቃውሞ ብዙሓት ሓይልታት ዝሓቆፈ ብዙሓት ጉጅለታት ዝሓቆፈ ሓደ ጥርናፈ እዩ ማለት እዩ ሕጂ ተቃውሞ ወይ ደንበ ተቃውሞ ንብሎ ዘለና ደንበ ሓደ ካብኣቶም እቶም ስቱር ኣጀንዳታት ዝሓዙ ወይ ዘሳሲዩ ሰባት ዘለውዎ እውን ጥርናፈ እዩ ወይ ውዳቤ ደንበ እዩ ማለት እዩ ስለዚ እቶም ፍትሒ ዘናድዩን እቶም ኣጀንዳን ካልኦት ንዝኾነ ሓሳብ ናይ ካልኦት ኣብ ምፅራር ጥራሕ ዝተፀምዱን ሓቢሮም እዮም ኣብ ሓደ ሳንዱቕ ተቐሚጦም ተቃውምቲ እናተባህሉ ዝፅውዑ ማለት እዩ እቶም ደለይቲ ፍትሒ ኢልና ነብስና ንፅውዕ እውን ኣካል ናይ ዝደንበ ተቃውሞ ማለት እዩ ኣብዚ ክጠቕሶ ዝደሊ እቶም ሃሞምን ቀልቦምን ምስ ህዝብን ሃገርን ኤርትራ ዘሎ እቶም ዝበዝሑ ካብ ተቃውምቲ ወይ ደለይቲ ፍትሒ ወይ ጃስቲስ ሲከርስ ኣናደይቲ ፍትሒ ንብሎም ምዃኖም ከም ዝኣምን ኣብዚ ኣነ ከስምረሉ ይደሊ ማለት እዩ ስለዚ ናይቶም ደለይቲ ፍትሒ ዓወት ካብ ናይቶም ሰብ ስቱር ኣጀንዳ ይኹን ካብ ናይቶም ንነፍስ ወከፍ ንዝበዝሕ ዘርብሕ ወይ ከርብሕ ዝኽእል ሓሳብ ኣብ ምፅራር ተፀምዱ ዝተፈለየ ባህርያዊ እዩ እቶም ደለይቲ ፍትሒ ንምንጋስ እንድሕር ይሰርሑ ኣለዉ ኮይኖም እቶም ካልኦት ክልተ ጉጅለታት ኣብዚ ዝጠቐስክዎም ግን እቲ ሓደ ካብ ምፅራር ዝሓልፍ ዕላማ የብሉን ንዝተላዓለ ንህዝቢ ከርብሕ ወይ ንዝበዝሐ ከርብሕ ይኽእል እዩ ተባሂሉ ዝቐረበ ፃረሮ ጥራሕ እዩ ዕላምኡ ሳያ ማለት እዩ መጀመርታን መወዳእታን ዕላምኡ ስቱር ስለ ዝኾነ ኣጀንዶም እዚ ክትብሎም ኣይትኽእልን ኢኻ ግን ነቶም ደለይቲ ፍትሒ ምንጋስ ክኸውን ዕላምኦም እዚ ከዓ ክውቃዕ ከሎ ከዓ ተዓዊትና ከለዉ እቶም ሰብ ኣጀንዳ ግን እዚ ይኮነ እናቶም ዓወት ካልእ
ናቶም ዓወታት ኣለዎም ማለት እዩ እቶም ደለይኦም ከም ዝሕብሮ ፍትሒ ዘናዩ እናኾኑኸ ስለምንታይ ለውጢ ኣምፃእ ዘይታ ንዝብል እትብድሆ ካብዚ ዝጅምር መጀመርያ ካብ ሃገርካ ኣሽሓት ማይላት ርሒካ ፍትሒ ክደሊ ንባዕሉ ናቱ ብድሆታት ኣለዎ ማለት እዩ ኣብዚ ግን ነፍስ ወከፍና ድማ ከም ዜጋታት ናይ ኤርትራ መጠን ማለት እዩ ፍትሒ ንምርካብ እንታይ ዓይነት መስዋዕቲ ኢና ክንከፍል ንደሊ ነቲ ንሕና ከነካይዶ ንኽእል ንጥፈታትን ናትና ዓወትን ይውስኖ እዩ ማለት እዩ እቲ ጽኻ ክትከፍሎ ትደሊ መስዋዕቲ ዘይትፈልጦም ዝተኸውን እዚ ካልእ ብድሆ ዝፈጥር ነገር እዩ ማለት እዩ ነቲ ኣዝዩ ክቡር ነገር ግን ብሕሱር ክትረኽቦ ከምዘይ ትኽእል ወይ ክቡር ብሕሱር ክርከብ ከምዘይ ክእል ክቡር ጥራሕ ሂብካ ክትረኽቦ ከም ትኽእል ምዝካር ኣድላይ ይኸውን ማለት እዩ ኣብዚ ወይ እዚ ክምለስ ዘለዎ ካልእ ሕቶ እዩ ማለት እዩ እቲ ሓባራዊ ኤርትራዊ ራእይናኸ እንታይ እዩ ዕላማታትና ሸቶታትናን ከመይ ይመስሉ ብኸመይ ኣብ ዝሓፀረ እዋን እንተተኻኢሉን ተመራፂ ብዝኾነን ብዝወሓደ ኽሳራ ህዝብናን ሃገርናን ከነድሕን ንኽእል ዝብል ካልእ ክምለስ ዝህልዎ ሕቶ እዩ ማለት እዩ ወሃ ዘበሉ ፕሮግራማት ክህልው ይኽእሉ እዮም ኣብ ትግባረኸ ከመይ ኢና ክዕቀኑ ዝኽእሉ ካብ ሄናብ ለዘብፅሑና ንጥፈታት ዲና ነካይድ ወይስ ንስለ ፕሮፓጋንዳዊ ሃልኪ ኢና ልክዕ ከም ህግደፍ ንጎይ ንጥፈታትና ብግቡእ ዶ ንክግምግሞ ሕጂ ኣነ ብዙሕ ግዜ ከም ዝሪኦ ኣብ ንሕና ነካይዶ ንጥፈታት ማለት እዩ እቲ ተካይዶ ንጥፈታት መጀመርያ ብመጽናዕታዊ ይህን ተባሂልካ ክዕውተና ይኽእል ኢልካ ኣብ መደምደምታ በፂሕካ ተካይዶ ንጥፈታት ኣይኮነን በሃውሪ ዝካየድ ከምዘን ላስት ሚኒት ዓይነት ምጉያያት ብዙሕ ይዘለና ድሓር ግን ከመይ ዝበለ ንጥፈት ዋላ ኣካይድና ኮፊልና ናይ ምግምጋም ልምዲ ዘለና ኮይና ኣይረኸብኩዎን ኣነ ማለት እዩ ንዓና ከም ደንበ ተቃውሞ ወይ ደለይት ፍትሒ ድሓር ዘውፃናዮ መደብ ኣብ ግዚኡ እንተዘይተተግቢሩ ስለምንታይ ንዝብል ሕቶ መሊስና ንቐፃልን ኣመሓይሽ ዶ ደረጃ ንቕሓት ኣባላት ክባብ ምባል እንታይ ኣበርክቶ ንገብር ብዛዕባ መራኸቡ ብዙሓን ኣብ ደንበ ደለይት ፍትሒ ዘለዋ ማለት እዩ እንታይ ኣረኣእዮ እዩ ዘለና ምስኣተን ከመይ ዝምድና ኣለና ማለት እዩ ብኸመይ ንጥቀመለን ወይ ኣይንጥቀመለንን ኣጠቓቕማ ሰብኣዊ ናይ ምሁራት ይኹን ካልእ ሞያውያን ዓቕምናን ፀጋታትናን ከመይ እዩ ብኸመይ ነማቃርሖ ብኸመይ ነወሃህዶ ኣብ መንእሰያትናን ደቂ ኣንስትዮናን እንታይ ዓይነት ኣረኣእያ እዩ ዘለና ብኸመይ ንሕዞም ብኸመይ ንሕብሕቦም ብኸመይ ዓቕምታቶም ንጥቀመሉ ወይ በኣንጻሩ ብኸመይ ማለት ሲ ብኸመይ ትሪት ንገብሮም ማለት እዩ ብኸመይ ንሕዞም ብኸመይ ንኣልዮም እዚ ዘለዓልክዎ ዝበዝሕ ሕቶታት ማለት እዩ መልሱ ዝበዝሕ ካብዚ ኣሉታዊ ኮይኑ እየ ዝረኽቦ ኣነ ልዕሊ እቲ ንዓይ ጎሊሑ ዝረኣየ ንድኽመትና ከም ደንበ ተቃውሞ ዝመፅእ ወይ ዝውሰድ ተበግሶ እንታይ እዩ ውፅኢታውነቱ ከመይ ይግምገም እንታይ መሰረት ዝገበረ እዩ ከም ህዝብን ሃገርን የናድ እዩ ኣብ ዝብሉ ሕቶታት ኳር ንነገራት ብነታዊ ዓይኒ ብምርኣይ ዝሓሸ ኣማራፂ ኣብ ክንዲ ምሕራይ መን እዩ ናይ ምባል ኣዕናዊ ዝምባለ ገኒኑ ይርአ ምዃኑ እዩ ማለት እዩ እዚ ኸኣነ ሓደ ካፍቲ ዘለና መሰናኽላት እዩ ወይ ብድሆታት እዩ እዚ ካልእ ኣብዚ ክብሎ ዝደሊ ንሕና ኤርትራውያን ናይ ህይወት ናይ ኣካል ናይ ዕድመን ዕድላትን መስዋዕቲ ከፊሎም ሃገር ዘረከቡ ጀጋኑ ዘለውና ህዝቢ ኢና ንኣብነት ቢቶውን መሰልቱን ንሶም ንኽሳብ 30 ዓመት ካብ ዕድሚኦም ምስ ደቆም ከሕልፍዎ ዝግብኦም ግዜ ዝሰውኡ እናሃለውና ንሕና ከም ደለይቲ ፍትሒ ወይ ከም ተቃወምቲ ንፍትሒ ንደሊ ኣለና እንዳበልና በለ ምኽንያት ፀላኢና ክኸውን ዝሓረናዮ
نسله حزبنا هاجرن كنبل حدقت غيرنا حبيرنا خنسرح زي مدلاينا نتازنا اسد حدا ود سب كخفلا زخل مستصلو سب حبير كان اي مسرح مسواتي كنكفل دلوات زي مخانا زرئي نجر مخانو ازي ون حدا كافتي زسكفني دخمتاتنا اي مالتيو ازي ناي ايغو غدايو مسخا انا دومزي كمزي لنيروس حجدو مز خسرح زبل نجر كيتقدف كيتتحت مسحوخا كيتقارارب هاغواف كفيتكا نناي بعلخا منالبات زداغاغم عينت نطفتات ناي مكياد بحري مالتيو كا حدا خافتي انا بزدخمت الى زلعلو زلخو كال بزحات انتي خبلو تسمعيخا قداماي صلاي حزب ኤርትራ ኢሳያስ እዩ ይبحال እንዲዩ ብዙح ዓመታት ዝተባሃለ እዩ ዚ ዝብል ኢሳያስ ሰብ ካብ ሙኻን ዝረሓቀ ፈታውን ጸላእን ዘይኮነ بعين ረብሓ ዘርብሑን ዘይርብሑን ለልዩ ኣብ ጥቅሙ ዘውዕል ሙኻኑ ካብ ኩልና ማለት ዳርጋ ክብል خእል ዓመታት ወይ ሓያለይ ኮይኑሎ ንሕናቶም ደለይት ፍትሕ ንበሃል ብውሕዱ ማለት እዩ ንተግባራቱ ዝፈለጥናዮ ኣብ ከምዚ ኣቀዲመ ዝጠቀስክዎ ተግባራት ተዋፊርና ዕድመ ስልጣን ኢሳያስ ኣብ ምንዋሕ ወላ ብተዛዋዋሪ ሬታ እጃም ኣብ ምብርካት ንሱ ስልጣን ክነውሕሲ እጃም ኣብ ምብርካት ብምብርካትና ማለት እዩ ቀዳሞት ጸላእት ህዝቢ ኤርትራ ንሕና ንኸውን ኣለና ኢለ ዝሓስብ ኣነ ማለት እዩ ምክንያቱ እቲ ባዕድና ደሎ ጸገም እንዳፈለጥናዮ ከለና ምስሕዋትና ክንቀራረብ ፍልልያትና ከነጽብብ ኣብ ክንዲ ምፍታን ንሕና እንዳተናጻጸግና ቀዳሞት ጸላእት ህዝቢ ኤርትራ ንኸውን ኣለና ሕሰሙ ነናውሑ ኣለና ኢሳያስ ኣብ ስልጣን ዝጸንሓሉ ግዜ ብዝነውሐ መጠን እቲ ስቃይ ናይቲ ህዝቢ እንዳ ነውሐን እንዳ ባእሰን ይዝኸይድ እቶም ናዓና ዝገጥሙና ብድሆታት ከዓ ብኡ መሰረት እንዳ ዓበዩን እንዳ ተሓላለኹን እዮም ዝኸዱ ሕጂ እዚ ምስ ኢትዮጵያ ኢልካ ስምምዕ ወይ ሰላም ምሕዳስ ርክባት ተባሂሉ ዝኸይድ ዝነበረ ነገር ሓደ ነትናትና ነገራት ወይ ነትናትና ሽግር መሊሱ ዝሓላለኹ ጉዳይ እዩ ኣብ ቀርና ኣፍሪቃ ንርከብ ሙኻናን ካልእ ዘሎ ምስኡ ዝተኣሳሰር ነገራትን ውን ኣብዚ ከም ሓደ ብድሆ እዩ ግን ኣብ ዞባ ሳሕል ወይ እዚ ሳሕል ሪጅን ዝበሃል ውን ስለ ዘለና ሕጂ ከዓ ብሰንኪ እዚ ናይ ማሊ ፕሬዚደንት ካብ ስልጣኑ ተዓልዩ ኣሎ ሕጂ እዚ ውን ናይ ባዕሉ ካልእ ጽልዋታት ኣለዎ ማለት እዩ ካልእ ናይ ጸገማትና ምትሕልላኽ ማዕጾ ተኸፊቱሎ በዚ ማለት እዩ ስለዚ እቲ ኤርትራ ኣብ ቀራና መንገዲ ዝበሃለሉ ዝነበረ ግዜ ሓሊፍናዮ ኢና ዘለና ኣብ ቀራና መንገዲ ዘላ ኣብዚ እዋን እዚ ኢትዮጵያ እያ ኣብ ሕማቅ ናይ ቀራና መንገዲ ዘላ ንሕና ካፍቲ ቀራና መንገዲ ሰጊርና ቁልቁለት ኢና ንኸይድ ዘለና ኢሳያስ ንቁልቁለት ገጹ ካብ ዝኸይድ ብዙሕ ዓመታት እንዲገሩ ዶንጎላ ኻኒ ከንካራሩ ከሎ ካብ ገቦ ትእለየሉ ኢኻ ምክንያቱ ለኪምካ እዩ ዝጠፍእ ታሊና ግን ንሕና ሕጂ ካልእ ከዓ ዝበኣሰ ጸገም መጺና ኣሎ ማለት እዩ ስለዚ ቀራና መንገዲ ሓሊፍናዮ ኣብ ካብኡ ዝበኣሰ ግዜ ኢና ዘለና ህዝብናን ሃገርናን ንሓደጋ ተቃሊዑ ከም ዘሎ ከዓ ንሪኦ ኣለና ማለት እዩ ካልእ ጎሪሑ ዝረኣየኒ ድኽመት ኣብዚ ንፍትሕን ንልዕልና ሕጊ ንማዕርነት ንሓርነት ንናጽነት አንጻር ዓመጽን አንጻር ጭቆናን ደው ዝበልና ኢና እናበልና ብግብሪ ግን ነቶም ዲሞክራሲያውያን ክብርታት ዘይነኽብር ወይ ከዓ ዘይምኽባር ዝምባለ ከዓ ይረኣየና እዩ ማለት እዩ ንፍትሕ ደው ዝብል ውልቀ ሰብ ይኹን ጉጅለ መዓስ ብመንን ብኸመይን ብዘየገድስ ንባዕሉ ክውዕሎ ይትረፍ ንኻልኦት ኣብ ልዕሊ ካልእ ዝፍጽሞ ዘይፍትሓዊ ተግባር ኣብ ትሕቲ ዝኾኖ እንተዘይክኢሉ ፍትሕና ደለኹን ከኣምኖ ዝኽእል ሰብ የለን ማለት እዩ ያ ክልተ ዓይነት ፍትሒ ክህሉ ኣይክእልን እዩ ሕግን ሕጋዊነትን ውን ከምኡ ኢሳያስ ኣብ ሃገርና ቅዋም
متقبار تحسيمو اندابلنا نحنا بزي ممرحي كنكيد اندحر انفتون كوينا ازي ون حدا خافت تصقمي مالتي اب هاجرنا قوام يا زياتا زبلكو يا مالتي كال غلصنتن تحتاتنتن كم بهلي كتسرصون كتمعبلون دمصعر لكع كم نايتي تقاومو زلا سرعت عندرا دلاي فصيمه زحتنا اكال يلن انت حتتون ابزبصحو يبلون ز عينتو وصو والقملكاوي بحري اب ناي دليتي فتحي بغنينو كتري كال زت ጉዳዩ ማለትዩ ናዓይ ከም ዝመስለኒ ብዘይ ካዚ ሓደ መታዓቢትና ከም ዝበሎ ቅድሜና ዝነበሩ ወለዶታት ኤርትራ ዘጽንሕዎ በሃይማኖት ካብ አውራጃ ካን ብብሄርካን ነናት ተኸባቢርካን ተሐላሊኻን ናይ ምኻድ ክቡር ባህሊ ዝነበረና ህዝቢ ኢና ንሕና ግን ኣብዚ እዋን እዚ ነዚ ሓደ ነዚ ክቡር ባህል እዚ ነዚ ጭዋ ባህል እዚ ክፈራኸሽ ወይ ዝፈራኸሽሉ ደንበ ኮይና ኣለና ማለት እዩ ብዛዕባ ደንበ ተቃውሞ ስለንዛረብ ዘለና ኣቀዲሞም ኤርትራውያን ህዝብን ሃገርን ኤርትራ ህይወት ከፊሎም ከብቅዑ ንሕና ንሓበራዊ ረብሓ عم كبار زتمركزه حبراو سراح كنسرح كنحسن حبراو سراح كنحسن مرعي انبرو بحقي حزبنا هاجرنان اب غودنا طفات غعازو مصنحم يتحساسب بلون ايكونن ازي تقديم زبلكو وي زدغمو زلخو مالتي دحر بقندو فقر حزبخان هاجر كان ديون زقسبكا زلو ويس صلئي إسياس راح يزلكا وانا حدا بصحت كوانا خنملسو زلنا ነገር እዩ ማለት እዩ ምክንያቱ بفقر ህዝብን ሃገርን ተደሪኹ ዝተላዕለ ኣብ ጎኑ ዘለው ናይ ዕላማ ብጾቱ ወይ ንዕኦም ዝኸውን ፍቅሪ ክወድሎ ይክእልን እዩ ብዙሕ ፍቅሪ ዘለዎ بفقر ዝተበገሰ ማለት እዩ ኣብ ርእሲኡ እቲ ብጽልኢ ምቅዋም ምዕናው እምበር ምህናጽ زخل حيلي يبلون بصلئينة سرعات كتعنو تخيل يخا قدميو جن نسخا خافت عنو يخا زيو فرق لو حقاوي هلاو زي بلو سرعات علي خان حزب خازبك منغست كتكلن نبروح مصاي بايتا كتتاطحن زخل مروص عدقيو مالتي خما بهالاي بفلاي دما انت تدريعو اتزبلص يغبرو مالتي بتوساخي دنبه تقاومو زغدلو سب ستور اجندان تጻረርትን እዚኦም ማለት እቶም ደሌት ፍትሒ ማለት እዩ ነቲ ኣብ ስልጣን ዘሎ ክልውጦ ብዘይክእል ከም ሃይማኖት ብሄር አውራጃ ዓዲ ዝበለ ምኽንያት ዝቃውሞ እንተኾይኖም ጸላቱ እምበር ተቃውም ትኽባሃሉ ይክእሉን እዮም ንሕና ንኢሳያስ ከምዚ ስለዝኾነ ማለት ሃይማኖት ብናቱ ብሄር ብናቱ አውራጃ ጥራሕ ተደሪኽና እንድሕር ንቃውሞ ለና ኮይና ንሕና ንዑይና ንጸሎ ዘለና እምበር ነትናቱ ስርዓት አልቦነት ወይ ተኺልዎ ዘሎ ንግስነት ተቃዊምና حدش كابناتو زحاشن حزبنا زربح سرعات نمتكال ايكونان نحسب زلنا نمباليو نحسب اندحر زي تقاوم كوينكا نسب اندحر تقاوم كوينكا غزي خالوتني خاتباخن مخنياتو كمز زبله سب ناتو عاود نتا خرسي سبي خاتقيرلا نتزلو اب سلطان زلو عليخا كاله سبامتيخا ابا بمقمات كايخا ناتك عاود تلكعو مالتي حجي ازي جن انا خمز ريو غزاء مقيار ينبر نحزبي زحاشه كونتات زحاشه بوليتيكا وهواهو فتيركا بسلام نخنبر محغازو ايكونن مرزي متحازن تتغير اللون مرز مخانو ايترفونيو
زي حاجة حدا خافتي زلنا تقماتي زتقصو زلو خيو كاله لام فرقو هم زي تسبح نحاده وغن ጨብለካ بتصبيب نصبيب وغناوي ربحة ወይ وغني كربح بزبل እንድሕር ትንቀሳቀስ ኮይንካ አሞዳታ ነታ ነፍስኻ ከተድሕነላ ዝተሳፈርካያ ጃልባ ብኢድካ ባዕልኻ ማለት እዩ አንኩልካ ማይ ክትመልእ ብምሕጋዛ ነፍሰ ጥፍኣት ትፍጽም ኣለኻ ማለት እዩ ወይ ነፍሰ ቅትለት ንምፍጻም ኢኻ ትቃልዓ ዘለኻ ማለት እዩ ብዘይካዚ ንረብሓ ህዝብን ሃገርን ኤርትራ ምሕላው ከም ንጹር መርገጺ ወይ ትምራሐሉ ብሶላ انت زيري اخاي بحر زي تمريحكا نابس مرايلكا زتسافركا يا بابور اديس ابابا كارتوم مقله وي اسطنبول كتبصحكا تخيليا بربحا حزبن هاجرن واغا عداغا زغبر صلاعتو بفقادو اب غداي طالقا خاطو عديمو يومنا با انت بله طقمي يبلون صنع مرغص انت زينبرنا صنع مرغص انت زنبرنا امن نازعتو كفتن قدامه حيلي أنبي منبرن مالتيو عب زخونه يخون قرنافه ويودا بودلو ناي زخونه يخون كفال حبرتسبنا أكالات انت اليوم سلامنتاي امزيلو إلنا نفسنا خنا حتى تيدلين نايب حاقفتنا خون مصنبار زي مرصو ويس نصقتس لزخوننا امرحيقو منا كم أنت خوينخ أنتي كجبر يخال السون تتفتينو أما أنت زي تعوي تخي بخمينا لك عمسانا خمس اللو نربح أمون نقوم زعينتو الرائع من معبال يدلي النايو بفلاي إتوم زربوا لهم زلون نقصان جلتات مزخونو دما حجازيو خمس خساب زي جبرنا جن نتي نقدمت كنكدو زقبعنا قعزو كقواتو إيو إز بالزلخو كالا اب كندي غبره ملسي وهابتي وي رياكتيف كوينا نفاس كساب زوقعنا نصبه لكع خمزي ورقه نيمان ديا تخيد نصقام بنفاس تصلو مالتي بعلاتنا تبغسوتات فطيرنا نمعواتهم مسرح وي proactive مخانيو نقدميت كسبو منا زخل مالتي كمز خساب زي غبرنا كنغواتتينا كالا بزي كازي اونتاو ابركتو نزغبرن زغبر زلون عب جزء قاسي يكون أبيناي ود بزي قدس بيناي عقمي بزي قدس حجيون مالتيو كساب كندين اشتي أبركتو يجيرو بزي قدس بقنعنا نعو أفلتو مهابن متببعن كالوات بزحات أسرو خصعبو زدرخص لزخوني كمزن دحر زي تقبر كوين كاوي بأنصارو نتي زيصلا خيو أبركتو زغبره اننا اسكا أبركتون زي جبره ويكابناتو زنس أبركتون زي جبره دما النات عبابخا مخاد نبعلو زمزن قبل علم مخانو نأبركتو إرتراويان توقعنا تصب سلزلها اتزبز حسب يعزبكا مهلاو أبقمت متواد لايو نتي أونتاو أبركتو زجبرجن زبز حسابات أونتاو أبركتو خجبرو سلن دليوم مالتيو كتتابعو عبد مستقل راحخا بأبنت نتخلق كسعب تجبرو مالتيو كاله نايفتحاونت أرأيا مخانو تريفو زبالكو ونجر مالتيو مساسي تبيب أجندة خمس خون اتي زبز حسابون سلازفلتو كاله نتي silent majority ون أفتزلوو وينتهم أب ما أكل علو نبلهم أبو خوف كبلو زجبر نجاري مالتيو سلازي بحفش أنتايز بزلخو سعيبة أبز تقصى أبز زمتانة بون كم زبلو نحنا كم دنبه دليت فتحي متأن بأبنتنا نتهم كالو تحواتنا خنكسبهم زلنا نحنا فتحاويان نحنا قنوعات حقانياتات سب مدكل هاجراويان اندحر كوينا نساتهم دما بتناتنا أكايدا ريوم مزينومنا خصنبرونا يوم تناتي حسب
እዞም ሳይለንት ማጆሪቲ ዝበልኩም ወይ ኣብ ማእከል ዘለዉ ይሕዋትና ብምኽንያት እዮም ኣብ ማእከል ዘለዉ ወይ ብምኽንያት እዮም ሳይለንት ማጆሪቲ ኮይኖም ዘለዉ እሳ ዕቑባ ዝረኽቡላ ቦታ እያ ንዕኦም ስርዓት ኢሳያስ ወይ ኢሳያስ ብስርዓት ኣልቦነቱ ደፊኡ ናብ ማእከል የእትይዎም ኣሎ ንሕና ግን በቲ ዘለና ምናልባት ኩሉ ግዜ ኣወንታዊ ዘይኮነ ኣካይዳታት ኣብ ማእከል ንኽዓርዱ ንደፍኦም ኣለና እየ ዝብል ዘለኹ ካልእ ብዘይካዚ ድርብ መለክዒ ኣሎ ኣቐዲሜ ከምኡ ተመሳሳሊ ሓደ ነገር ኣምፅአ ነይረ ግን ድርብ መለክዒ ድማ ወይ ዳብል ስታንዳርድ ንብሎ ሓደ ነገር ኣነ ክፍፅሞ ቁኑዕ ክኸውን ትራሓስ ወይ ጎተና ክፍፅምዎ ከለዉ ጌጋ ክኸውን ኣይክእልን እዩ ወይ ከዓ ብኣንፃሩ ማለት እዩ ሓደ ነገር ጌጋ እዩ ወይ ቁኑዕ መን ገይርዎ ብዘየገድስ ማለት እዩ እዚ ድርብ መለክዒ ኢሳያስን ሰዓብቱ እቶም ቀንዲ ኣሳሰይቲ ናቱን ዝጥቀሙሉ ነገር እዩ ንኣብነት ኢሳያስ ኢትዮጵያ ኸይዱ ኣፍ ልቡ እንዳሃረመ ዝኸሰርናዮ የብልናን ስቑኢልና ተፈላለዩና ፀኒሕናን 30 ዓመት ሕጂ ግን ኩሉ ዝኸሰርናዮ ኣምሊስና ኢና ክብል ከሎ ቁኑዕ እዩ ኣቐዲምኩም ትዛረብዎ ከም ዝነበርኩም ናይ ጉዳይ ናይ ተጋዳላይ መስፍን ሓጎስ መቐለ ምኻዱ ግን ጌጋ እዩ ስለዚ ኢትዮጵያ ምኻድ እንድሕር ጌጋ ኮይኑ ኢሳያስ ኢትዮጵያ ኸይድ ከሎ ጌጋ እዩ መስፍን ሓጎስ ኢትዮጵያ ኸይድ ከሎ ጌጋ እዩ ኢሳያስ ንኢትዮጵያ ምኻዱ ቁኑዕ መስፍን ሓጎስ ንኢትዮጵያ ምኻዱ ጌጋ ዝኾነሉ መንገዲ ክህሉ ይክእልን እዩ ስለዚ እዚ ድርብ መለክዒ ከዓኒ ናይ ሓደ ከምዚ ንሳቶም ከም ድላዮም ክዕንድሩ ነቲ ካልእ ግን ልጓም ክገብሩሉ ክደልዩ ከለዉ ውልቀ መልእኽቲ ወይ ዓመፅቲ ዝገብርዎ ኣካይዳ ስለ ዝኾነ እዚ ኣገባብ እዚ ወይ እዚ ባህሪ እዚ ኣርባሒ ይኮነን ማለት እዩ ኣዳላውነት ድማ እዩ ዘርኢ ማለት እዩ ኣብዚ ሕጂ ካልእ እንታይ ኣሎ ኣብ መንጎ ክልተ ጉጅለ ዝኾኑ ወይ ሰባት ዘይምስማዕ ምዝፍጠር ዓራቕ መሲልካ ኣብ መንጎ ኣቲኻ ንሓደ ብኢዱ ሒዝካ ግጥም ኣቢልካ ማለት እዩ ነቲ ሓደ ክቕጥቅጦ ዕድል ትቦ ማለት እዩ ሕጂ ስኻ ኣተዓራቕ ዘይኮንካ ዘራየ ኢኻ ግን ኣተዓራቕ መሲልካ ኢኻ ተኣቱ ዘለኻ እዚ እውን ካልእ ሕማቕ ነገር እዩ ወይ ኣሉታዊ ነገር እዩ እየ ዝብል ዘለኹ ካልእ ሚድያ ብኸመይ ኢና ንጥቀመሉ ንሚድያ ናዕዳ ውዳሰን ፕሮፓጋንዳን ጥራሕ እንድሕር ደኣ ክቕርበልና ንፅበዮ ኮይና እዚ ጠቃሚ ይኮነን ካብ ሚድያ ሃናፂ ነቐፌታን ርእይቶን እውን ክንፅበ ጥራሕ ዘይኮነ ከምኡ ክንሓትት ኣለና እውን ከምኡ ኣብ ዘይግበረሉ ስለምንታይ ሃናፂ ነቐፌታን ርእይቶን እዩ ዘድልየና ንዓና ንቕድሚት ክንከይድ ማለት እዩ ሃናፂ ነቐፌታ እንድሕር ዘየለ ውዳሰን ፕሮፓጋንዳን ልክዕ ከም ናይ ስርዓት ህግደፍ ግን እቲ ናይ ሚድያ ትካል መጀመርያት ናይ መራኸቢ ብዙሓን ትካል ስርሑ እውን ኣይሰርሕን እዩ ዘሎ እሱ ጥራሕ እሱ ይኮነን ስርሑ ፕሮፓጋንዳ ይኮነን ስርሑ ክኸውን ዘለዎ ዋላ እኳ ኣብዚ ናትና ኩነታት እቲ ፖለቲካዊ ምንጥጣፍ ምስቲ ሚድያ ሓደ ግዜ ሓደ ሰብ ጋዜጠኛ ኸውን ፖለቲካል አክቲቪስት ይኸውን እሞ ይተሓዋወስ ዋላ እንተኾነ ናይ ሚድያ ስራሕ ጠቃሚ እዩ ነቲ ናትና ምንቅስቃስ ነቲ ናትና ቃልሲ ፕሮፓጋንዳ ግን ክኸውን የብሉን በኣና ወገን ሕጂ ንምትብባዕ ተባሂሉ ዝግበር ነገራት ኣሎ ግን እቲ ህዝቢ ስራሕኩም ስርሑ ሃናፂ ነቐፌታ ከተቕርቡ ሓላፍነት ኣለኩም እውን ክብል ሓላፍነት ኣለዎ ማለት እዩ ኣብዚ ካልእ እንታይ ኣሎ ዝረአ ነገር ሓደ ሚድያ ብዛዕባ ሓደ ውልቀ ሰብ ይኹን ሓደ ውድብ ከምዛ ቀዲመ ዝበልክዎ ሃናፂ ነቐፌታ ወይ ሓሳብ ኣብ ዝህበሉ ግዜ ነቲ ሚድያ ወይ ነቲ ከምኡ ዝበለ ጋዜጠኛ ከም ፀላኢኻ ርኢኻ ምስኡ ክትሰርሕ ናይ ዘይምድላይ ባህሪ እውን ኣሎ እዚ ኣዕናዊ እዩ ኢሳያስ ናይ ብሕቲ ሚድያታት እንታይ ከም ዝገበረ ኩልና ንፈልጦ ኢና ሕጂ ግን
نحنا نتناتو تجبار نعفنا تجبار كين دقمو وي ندحر دقيمنا دما عناو مخانو إيز تقصد اللهو مراخ بزحان جن بقندو حبريتا مأكابن بزرقاحن يسرحو كلنا خم نفلطو مالتيو نسبات أم مهارن من نغاحن ويمز نقا عند راح يخا كنت افزلوو تناتو قند سراح السيو أبايتا زيقاتات كقبروو زقبوهم سراحات متجبار يكون ناي ميديا سرح وين أي مرة خب بزحان سرح بزعبوت أب مقرابي ناتو سرح قالوا يسبقن الميديا وريدو أبايتا خلو نجار كسرح اللي وند تصبه مالتي لك خمزي من الوقت بزحات إيرتراويان اسم زي قبرو زبل عينة نجار هالو كالوت سبعة تقاليسهم مسوات خفيلهم لو تخمسوا لك مدلاي مالتي نحنا جن بعلنا كلنا مالتيو كم هزبي بحبراوي سراح راح حبراوي عود كم زركب فلتنا حلافنتنا خنوسد اجمنا خنبركتيو زقبانا مالتيو ابزي جن محبراوي ميديا نبعلو بخمين نمنتاي معلا نتقملون حدا بدق كوفيلنا خنزاربلو نخل وي زقبانا نغريو خوين سمعنا انا مخنياتو بزح كابزي نخبرتاتنا زتناخف نجارات أب محبراو مراخبيتاتيو جنينون تزوتيرون زرقة بأنس أروجن صبغ صراحون زسرحو سبعة كأ اللو جن تزجرم وإذا حزن وإذا تحساس بنجار نتايو توم قوم نجار تمرت زمهرو وحساب هنات حساب زكافلو سمعي باللومن بأنصارو اتوم أنواري زرواتاتن أمونغو حبرتسب متفنانن زفترو سبات جن أعناو ترازت صاوتو بزح سعاب اللوم حجزي I think بحر نايتي محبراو ميديا ونيو مثلني أبز حدا من الوقت أنا خط أوصوز دلينا موداتا قصين دا غرب كندي قد ما حاس عامتها بيلوسي أب إيرترا اتي ፖለቲካዊ ምንጥጣፍ ወይ ፖለቲካል አክቲቪዝም በዘመናዊ መንገዲ አብ ክካይድ አብ ዝጀመረሉ ጊዜ ዝናጣጥፉ ዝነበሩ ኤርትራውያን ምስ ኩሉ ትዳሓር ስዒቡ ዝመፀ ጣልቃ አታውነት ናይ ግዳማውያን ሓይልታት ማለት እዩ ደረጃ ትምህርቶም ካብ 4ይ ክሳብ 8ይ ደረጃ ዝነበረሉ እውን ብሰንኪ ናይ መግዛእቲ ጣልያን ብድሕሪኡ ናይ መግዛእቲ እንግሊዝ ማለት እዩ እቲ ሽዑ ዝተጻወትዎ ንረብሓ ህዝብን ሃገርን ኤርትራውን ሽዑ ግዜስ ልኡላዊት ሃገር ኣይነበረትን ማለት እዩ ኩልና ከም ንፈልጦ ብማሕበረሰብ ዓለም ተፈላጥነት ዘለዋ ሃገር ኣይነበረትን ኣብ ልቢ ዜጋታታ ግን ሃገር ያ ነራ ንሳቶም ከኣኒ ሽዑ ንረብሓ ህዝብን ሃገርን ንምሕላው ዝተጻወትዎ ተራ ከም ምሁራን ናይቲ እዋን እቲ ኣብዚ ዘመን እዚ ኣብ ካልእ ዘመንና ዘለና ኣብዚ ዘመን እዚ ኣርኣያ ነዞም ሕጂ ዘለዉ ምሁራት ክኸውን ይኽእል እዩ ዝብል እምነት ኣለኒ ማለት እዩ ምክንያቱ እቲ ፖለቲካዊ ምንጥጣፍ ሓድሽ ነገር እንዳነበረ እዮም ንሳቶም ንኣብነት ወከልቶም ኣብ ዝመረፅሉ 6 ካብ ተኸተልቲ ሃይማኖት ምስልምና 6 ካብ ወከልቲ ሃይማኖት ክርስትና ገይሮም ወኪልዎም መልእኽቶም ዘብፅሕ ሰብ ክመርፁ ከለዉ ከኣኒ ብቕዓት ኣለዎ ዝበልዎ ሰብ እዮም መሪፆም ማለት እዩ እዚ ሕጂ ንሕና ደንበ ተቃውሞ ክሳብ ሕጂ ክንገብሮ ዘይከኣልና ነገር ስለ ዝኾነ ኣብዚ ዝጠቕሶ ዘለኹ ብሓፈሽኡ ግን ኤርትራውያን ኣብ ግዜ ጣልያን እውን እንተረኣና ንኽብርታቶም ንሕጎምን ትካላቶምን ጠጠው ኢሎም ንመንግስቲ ጣልያን ከይተረፈ መኪቶም ብሕጎም ክመሓደሩ ዕድል ዝረኸቡ ብዙሕ መስዋዕቲ ከፊሎም እዮም ግን ኣብ መወዳእታ እቲ በቲ ሶም ዝደለይዎ መንገዲ ንኽመሓደሩ ኣገዲዶሞ ማለት እዩ ንመግዛእቲ ጣልያን ማለት እዩ እዚ ምንቅስቃሳት ናይ ሽዑ ዝነበረ ኩልና ከም ንፈልጦ ቀፂሉ ብዙሕ መስራሓት ሓሊፉ ብዙሕ መሰናኽላት ሓሊፉ ኣብ መወዳእታ ናብ ደረጃ ዕጥቃዊ ቃልሲ ሰጊሩ ማለት እዩ ልኡላዊት ሃገር ኤርትራ ከዓ መፅያ ከምቲ ናቱ ዕላማ ዝነበረ ንሕና ግን ኣብዚ 50 ዓመት
حالفنا ወይ ድሕሪ 50 ዓመት ንሕና ኣብ ዘለናሉ ግዜ ካፍቲ ናይ ሽዑ ንስተኩሉ ዝነበሩ ብድሆታትን ፀገማትን ካብኦም ክንመሃር ዘይምኽኣልና ወይ እቲ ልቦና ብውሕዱ እቲ ኣስሓኮ ሕልና በሎ ድማ ንሕና ናይ ምባል ዓይነት ነገር ካብኣቶም ዘይምምሃርና ሓደ ካብቲ ዝዕንቅፀና ኢለ ዝሓስቦ ነገር እዩ ማለት እዩ ኣብዚ ኣብ መወዳእታ እንታይ ክብል ዝደሊ ቅድሚ ሕጂ ንዓመታት ማለት እዩ 30 ዓመት በሎ ዋላ ምናልባት ንልዕል እዩ ነቲ ዘሎ ዘይርባሕን ኣዕናውን ስርዓት ኣልቦነት ዝመለለዩ ስርዓት ኣፍሪሶም ንህዝቢ ዘርብሕ ንህዝቢ ኤርትራ ዘርብሕ ስርዓት ክተኽሉ ወይ ነዚ ናይ ደንበ ተቃውሞ ወይ ናይ ደለይቲ ፍትሒ ዕላማ ሸትኡ ክወቅዕ ክገብሩ ዝጎየዩ ብዙሓት እዮም ነይሮም ብዙሓት እውን ብኣወንታዊ መንገዲ ሓድነት ሓቢርካ ምስራሕ እንዳበሉ ብዙሕ ጎስጊሶምን መዲሮምን እዮም እዚኣቶም ግን ደረጃ ንቕሓት ኤርትራውያን ከባብ ምባል ልዑል ኣበርክቶ እንተገበሩ እኳ ብዙሕ ከም ዝመስለኒ ካብኡ እቲ ንፈልጦ ወይ ምናልባት እቲ ንፈልጦ ኣብ ምትግባር ድኽመት ኣለና ንሕና ከም ኤርትራውያን ዝሓለፈ ግዜ ሓፍትና ኤደን ፀጋይ ከዘራርበን ከለኹ ንሰለስተ ደቂ ኣንስትዮ ከም ዝበለቶ ነቲ ብስነ ሓሳብ ንፈልጦ ነቲ ብቲዮሪ ንፈልጦ ኣብ ምትግባር ሕጂ እዚ ካፍቲ ናትና መሰናኽላት ኮይኑ ንድሕሪት ኣትሪፉና ዘሎ ኢለ ዝሓስቦ ነገራት እንደ ክጠቅስ ፀኒሐ እዚ ምንታይ እዩ ክሕግዘና ዝብል እምነት ኣነ ነፍስና ክንፍትሽ ኣለና ይህን ሚህን ናይ ምባሃል ከምዚ ናይ ሕድሪ ጀጋኑና ዓይነት ከፊትኩሞ ዘለኹም መድረኻት ሓጋዚ እዩ ንሕና ሕጂ ኣነ ቀዲመ እውን ከም ዝበልኩኹም ካባኹም ዝፈልጥ ኮይነ ወይ ነዚ ጉዳይ ብደቂቕ ኣጽኒዕዮ ኮይነ ዘይኮነ ዝዛረበሉ ዘለኹ ካብ ትዕዝብተይን ካብ ዘዘራረብክዎም ሰባትን ተበጊሰ ማለት እዩ ሕጂ ኣነ እዚ ጀሚረ ኣለኹ ካልኦት ጀሚረ ዘይኮነ ቀፂለ ኣለኹ ካልኦት ጀሚሮሞ ፀኒሖም ኣለዉ ሕጂ ግን ንስኹም ከዓኒ ነዚ ከተህብትምዎ እዩ ቻሌንጅ ወይ ንዓኹም ዝሓተኩም ሕቶ ማለት እዩ ስለዚ ኣነ እዚ የኽብል ዝኽእል ካብኡ ሓሊፉ ንስርዓት ኢሳያስ እንድሕር ተመልኪትካዮ በዝን እዚ ስርዓት እዚ ንህዝቢ ኤርትራ ክመርሕ ብቕዓት ዘይብሉ እንድሕር ኢልካ እቲ እሱ ዘትረፎ ኩሉ ብምምላእ ወይ ንዕኡ ነቲ እሱ ፖዝ ገይርዎ ደሎ ሕቶታት ብምምላስ ኢኻ ንኤርትራ ዝበቅዕ ዓይነት ስርዓት ክትተክል ትኽእል ሕጊ ኣልቦነት የለን ሕጊ ኸነምፅእ ክትብል ኣለካ ሕጊ ንኸተምፅእ ብየኒኻ ትኸይድ ከዓ እዚ ዝተፈልጠ ነገር እዩ ኣነ እቲ ሕቶ ምሕታት ፍርቂ መልሲ እዩ ኢለ ዝኣምን ሰብ ማለት እዩ ስለዚ ኣነ ክብሎ ዝኽእል እዚ እዩ ዘይመለስክዎ ሕቶታት ተሎ ክትሓቱን ትኽእሉ ኢኹም Edit, type in text. Thank you, Eden. I think ንብዙሕ ኣርእስቲ ክተንኪፍኪ ኣብዚ ቃልስና ክነስተውዕለሎም ክንትኩረሎም ክንፈልጦም ክነለልዮም ካብኡ ሓሊፍና እውን ብርግፅ ክንግምግሞምን ክንእርሞምን ኣብ ግብሪ ከዓ ኣብቲ መዓልታዊ ቃልስና ክንጥቀመሎምን ዘኽእሉና ብዙሕ ሓጋዚ ነጥብታት ይኽተልዕል ፀኒሕኪ ስለዚ ነቲ ቃልስና ይሐይሎ ነቲ ተመክሮና እውን ይህብትሞ እዩ ዝናኢሎም መዓልቲ ኣስተምህሮ ብኡ መጠን ከዓ እቲ ኣቕሪብክዮ ዘለኺ ኣስተምህሮ ብዙሕ ሕቶታት ከዓ የልዕል ማለት እዩ ብዙሕ ሕቶታት የልዕል ዝያዳ ክንድስሶም ዘለና ዝያዳ ኣዕሙቕ ኣቢልና ክንምርምሮም ዘለና ነገራት ንኽንዝክር ከዓ ይሕግዘና እዩ ብዘይቀር ዓለም ስለዚ የቐኒየልና ክብለክ ደሊ ከምዚ ዝዓይነቱ እዋናዊ ጠቃሚ ብርግፅ ኣብዚ ደንበ ቃልሲ
نخين نقدميت قصنا نخين قسقس نخين خيد نخين سقم عقيتهم حيزومنا زلو استفر عليو عينة بدهوتات يختم صلنا صنحكي إذن بدهوتات برقص نزقال سنة عقيتهم حيزوم اللو كلها ناخا بخمس ملكع organized غيرنا اي نفلطو منبر قلص اقم كم زلو ناس نفلطينا ስለዚህ ከምዚ አይነቱ አስተምሮ زياده ننشتي تنكيفاتلنا الله ايدن زياده نهبتمو كنذكر እሳ ኣብዚ ዘየካተተቶ ነገራቱን ወእዙን ኮን ይሪዩ حق አቋያ ኢልና ነገራት جس أرحق قبلنا نريهم يو ويقرب قبلنا نريهم يو حجزنا مالتي مو زيادة توم أبتدين كيف كيم زلخي عمق إلنا ندأتنا بحطه كنا هبتمو زيادة تحستو ناتو تقامخن قبرها بحطتات كنفتشو خنا مسينا مالتي أمو سنة أستمرو دقيمة بشم من محدارن أدبيناتن كلهم تساتفتن حدري جانا بالتوك كومون حدري جانا فيسبوك كمسجنا كي دلي دقيمة مالتيو اتحطو بخلته كفال استخف لخوني تقدم يحطو كاب حدري جانا زنق على حطويو بدحريو خا نحنا حطوتات مسودانا كاب تساتفتي حدري جانا بالتوك من الباتون تقولات انتليو فيسبوك حطوتاتنا تصلي مالتيو قدمنا بتحطوتات مسغارنا يحوات كل غزي اب كم نهاسه خون كله سانطا هينفلنينا يحوات كابتي غوننا سانطا حزنانا نخيد هذا سانطا زيا عمت بلوء تسرحنا سانطا لو من تمليا عمت بلوء تسرحنا لو من تدادي مليا اي ثينك بكراتنا تاخذ فيديو نزقال سون يتنكفو يو عشان كويدون انا حدرجه غادونا كم تفلطو عمت ملو إسرائيل 4 ساعات أم معلتي شوعات معلتات أبصمون كومها 365 ويون أبرابع عمت 366 معلتات أب عمت بزي مقرات ليتن كترن تسرح جزاي كاونا تي سوني سولوس سقاب عرب زلو أبنا نحدنا أب مزتاي أب مكتع هنا أم بالنا هلفو كوانتو هنا بفولي قدام من سنبتن كا اغايش بمعدام كمزنا حجنا ايدن حفتنا كابانا وصاي ابتنحنا كنل علوم زيك اننا ويون كنل علوم زقننا زياده كهفتمو زخلو ناي استمرو ارستات حيزوم زمصو اغايش نعدمولو معالتاتي مالتيو ازي بجكاتي مالسي هايمانوتاون حزباون بعالات كون كله نغبرو فلي مدلات بزيكو مالتيو اتخالق كالي مالتيو او خا عبيتي سبيشال زخون بروجرامات ندالو ስለዚህ ንመብዛሕትኩም محبار ኣይኮነን ያው حدش ነገር ኣይኮነን ንምዝኽኻር ምርት ፈልጥዎ ጉዳይ እዩ እዛ ዓይነት ኣሰራርሓ እዚ ከም ዘለዎ ንኽቕፅል እንተተኻኢሉን ካብዚ ዝያዳ ክንህፍትሞ ሓገዝኩም ከድልየና እዩ ብርግጽ ገዛ እኳ ቁርባ ዋህሊ ላቢልካስ ናትካ ገዛ ትገዚእኻ أبالتوك جنات كاروم كتجزء أيتغليها عمتها وندا خفلكا خاتخيد أبالتوك جزء مونا نايكال سلزي اتخراي بورحة كفلو تخيل بعمت كتكفلو تخيل زيادة بعمت كتكفل كلها جن حدا أبتي تخفلو يقود للكا كلايكا عمت ملو أب كندناي كفليت رايك تزارب دحلفكا حنسا أنا كفليت نجار وديكا عمت ملو أبصراحة تراي تتوكر كومس لزخونن نزحلفو شديشة شوعات عمتات هدري جانا حنسا أب عمت داخل حنتي ورحي أب عمت تراي سمعوا صنيحو حجون بخبو خصني إنا ندلي نزي أور نورنا جمرنا حمام كرمتي سخاتكم يوم تفوسوا حزب دنتيست نانا سخاتكم يوم لذي انت تخائلو زي حبريتا زي اب حدر جاغانونا بالتوك كوم اون اب حدر جاغانونا فيسبوك انا نمحلال فودلنا مو كلنا اي ثينك حدا غزي 6,000 سب ان كلها فيسبوك اتينا نز بروجرامات نتقومولو نمحارولينا كمز ز عينتو بروجرام قصال خونلنا اي ثينك ننشتين تواصينا زغزا عمامو بحنسا اذا تقالل مالتيو
ስለዚ ከምኡ ስለዝኾነ ናይ ፔይፓል ኣካውንትና ህና ንሰድድ ኣለና ኣብ ክልቲኡ ኣብ ሕድሪ ጀጋኑና ፓልቶክ ከምኡ ናብ ሕድሪ ጀጋኑና ፌስቡክ ንሰድልና እሞ ሃየ ኢደይ ኢድካ ኢልና ነዚ ናይ ሎሚ ዓመት ክራይና ኣብ ምኽፋል ኩላና ንጓየ ምናልባት ብዙሕ ኣይሓትትን እዩ ዘሎ ህዝቢ ሕድሪ ጀጋኑና ከም ዝበልክዎ 5,000 ሰብ እንተዳሊና ኮይና ኣብዚ መዓልታዊ ፕሮግራም ንካፈል $1 ኣብዛ ፔይፓል ኣካውንት እንተዳ ኣቐሚጥና ነቲ ገዛ ክራይ ኣኺሉ ካልእ ክንገብር እውን ዘኽእለና ነገር እዩ ዝኸውን ማለት እዩ ሓደ ካብቲ ክንገብሮ ንኽእል ህዝባዊ መዓላ ነቲ ዝቕፅል ወለዶ ገለ ንእሽተይ ብፍላይ ነዞም ንኣሽቱ ህፃውንቲ ተማሃሮና ኣብ ሱዳን ክኸውን ንኽእል ኣብ ኢትዮጵያ ክኸውን ንኽእል ነቶም ስደተኛታትና ካልእ ተተረፈ ሓንቲ ርሳስ እውን እንተሰዲድናሎም ንዓና ፅቡቕ ህልናዊ ዕረፍቲ ንረክብ ንዓኣቶም እውን ኣያታት ከም ዘለዎም እውን ይፈልጡ ካልእ ተተረፈ ከዓ ንእሽተይ ነታ ሓንቲ ርሳስ እውን እንተሸፊንናሎም እቲ ካልእ ጥራይ ዕዳ ኮኖም ማለት እዩ ስለዚ ኣብ ከምዚ ዓይነት ዓወት ሓቢርና ክንከይድ ክንምስገን ኣብ ቅድሚ ንኣሽቱ ይሕዋትና ወይ ደቅና ብፅቡቕ ኣድናቆት ክንርአ እንተደኣ ኮይኑ እዛ $1 ኣይንብቀቃ እንተኽኢልና 10 ተጌርናዮ 20 ተጌርናዮ 50 ተጌርናዮ እቲ ናህና ናይ ምሕሳብ መጠን ከዓ ብኡ ይልዕል ማለት እዩ ካልእ እውን ክንሓስብ ምናልባት ክሕገዛ ዝግብአን ናይ ቴሌቭዥን ሚድያታት እንተለዋ ክሕገዛ ዝግብአን ኮታ ኣብቲ ሰብኣዊ ኣብቲ ጎነፃዊ ዘይኮነ ኣብቲ ሰብኣዊ ጉዳያት ክንሕግዝ ዘኽእለና ሓይሊ ንረክብ ብውሕዱ 5,000 እንተደኣ ረኺብና ግን እቲ ናይ ገዛ ክራይና ምስ ከፈልና እቲ ዝተረፈ I think ክንዝከረሉ ንኽእል ስራሕ ከዓ ንሰርሕ ማለት እዩ ስለዚ ከምዚ ዝዓይነቱ ዓወት ክንዓትር ናትኩም ምትሕግጋዝ ከድልየና እዩ ትማሊ ጀሚርና ንእውጅ ኣለና እዚ ፔይፓል ኣካውንት ንሰዱ ኣለና ሕጂ እውን ብቐፃሊ ክንሰዶ ኢና ሙሉእ ምሸት ጋሻና ምሳና ስጋዕ ዘላ እዚ እንዳቐፀለ ክኸይድ እዩ ፀኒሕና ክነዘኻኽር ኢና እሞ ሓገዝኩም ኣይፈለየና እዛ ፔይፓልና ሳያታ ኸረፂትና ፀኒሕና ክንፍትሻ ኢና ቁሩብ እንድሕራ ዋህሊላ ከዓ ክንሕብር ኢና ነቶም ትማሊ ዘዋፃእኩም ኩልኹም በብሓደ ሽምኩም ምጥቃስ ቁሩብቲ ሊስት ኣብዚ ጥቃይ ስለዘየለ ከይፅገም ንገለ ከይዝክር ንገለ ከይርስዕ ብሓበራ ግን ነቶም ኩልኹም ቃል ኣትኹም ዘለኹም ይሕዋት የቐኒልና ክብል ደሊ ኣብ ፔይፓል ኦረዲ ሰዲድኩም ዘለኹም ከዓ ዘውፃኹሞ ይተካልኩም ክብለኩም ደሊ ማለት እዩ እሞ ከምዚ እንዳበልና ናብቲ ናይ ሎም መዓልቲ ፕሮግራምና ክንምለስ ኢና ናብ ኤደን ሓፍትና ማለት እየ ኤደን ናብ ቶታተይ ክምለስ እየ ፅቡቅ ኣርእስቲ ቀሪብኪ ሒዝኪ ቀሪብኪ ከምታ እንቶ ይዝበልክዎ ኣብቲ ክትገብርዮ ዝፀናሕኪ መግለፂ ደንበ ተቃውሞ ደሎ ዓበይቲ ብድሆታትን ገለገለ ፍልልያትን ክተርኢ ፀኒሕኪ ኣብዚ ንዓና ኩሉ ግዜ ዘጋጥመና ሓደ ፀገም ኣሎ ምስ መሰል ዝተኣሳሰረ ደንበ ተቃውሞ ብዙሕ ዲፋይን ስለ ዘይኮነ ወይ እውን መን ደንበ ተቃውሞ ብንጹር ስለ ዘይተፈልጠ ገለገለ ንኣብነት ሉዓላውነት ሃገር ዝግህስ ዓይነት ዘረባ ይዛረቡ እሞ ስለምንታይ ክትብሎም ተደሊኻ ኖ ናይ ምዝራብ መሰል እንድሕር ትሕልዎንካ ደኣ እሞ ስለምንታይ ኢኻ ንፍትሒ ትቃለስ ዘለኻ ይብሉኻ ካልእ ምስኡ ዝኸይድ እውን ኣሎ ሉዓላውነት ሃገር ዝግህስ ሉዓላውነት ህዝቢ ዝግህስ ዓይነት ኣዘራርባታት ስለዚ ብሽምታ ናይ መሰል ናይ ፍትሒ ትገብራ ዘለኻ ቃልሲ ሽቅጡ ዝፍትኑ ወገናት ብዙሓት እዮም ንዓና ብፍላይ የጋጥሙና እዮም ኣብዚ መዓልታዊ ቃልስና ወይ ከዓ ዘተና ደንበ ተቃውሞ ክንፀር ኣለዎ ኢልክ ተኣምኒ ብርግፅ ከደንበ ተቃውሞ ኤርትራውያን ደንበ ፍትሒ ኤርትራውያን እንታይ ዕላማታት ከጠቃልል ኣለዎ ኔኖት እዩ ኔኖት ኣካላት እዩ ክሓቁፍ ዘለዎ ኔኖት ኣካል ይኸ ክነፅግ ዘለዎ ኢልክ ተሓስቢ ማለሲ ትግራይ ትግርኝ ብለካ ደሞ ኖ ኣነ ደላይ ፍትሒ እንደ ይብለካ ኣጋእዝየን ይብለካ ደላይ ፍትሒ እንደ ይብለካ ብራይት ፊውቸር ይብለካ ተበልሽኩ ኣነ እኮ ደላይ ፍትሒ ይብለካ ደላይ ፍትሒ መን እዩ እንታይ ከጠቃልል ዝግብኦ ቴንክ ዩ ይቀኒለይ ኤደን ሕራይ ሓቦተና ከም ኩሉ ግዜ ሕቶታትካ ብጣዕሚ ቻሌንጂንግ እንድዮ ብከምኡ እየ ዝፈትዎም ኣነ ከዓ ክብድሃኒ ሰብ ይፈቱ እየ
دنبه تقاومو كنصر الله والكيدو تحاسبي نمنمن كخطقالل الله إلك تحاسبي بريتي مالت كأخا تنحطو حيزي اندلخو هو برقص سرين حراي يغني لي حوغتنا قنابو خلها أفتا قداميت كفالنا يحطوها من البات زتقسكايا كتنكفال زلي حانتي قداي نيرا نلعلاونة هاجر زتنكف يزارهمو دحر مسل يبلو ويل كان يركا جسا خمتو يكون كان امتي خايا خم أكال نايتي حطوها وقتي أصل زنبرتي انتا ناصنت ابز رخب كالو غزي خا نسخه مسلي تبل زلخا مالتي ناصنت زيهلوكا اب ارترا خوين كان ابنت اتي سرعات كابز دليو ملختي وصائي وي حساب وصائي كتزارب اي مخال كان حجيغن ناصنت سلازلكا كتزارب كيلكا لخا جن اتي زعابيه ناصنت زسكمكا حلافنت انتايو اندحريلكا ወይ ቅድመ አፍካ መኽፋትካ ክትሓስበሉ ዝህልወካ ነገር ናጽነት ዘሰክም ሓላፍነት አሎ ንናጽነትካ በሓላፍነታዊ መንገዲ ምጥቃም ማለት እዩ አነስ መሰለይ ስለ ዝኾነ ንልኡላውነት ሃገር ዘቋናጽብ ንታሪኽ ህዝቢ ዘማራስሕ እንድሕር ዛረብ ኣለኹ ኮይነ እዚ ካብ መሰል ወጻኢ መጥቃዕቲ ነቲ ዝበዝሐ ህዝቢ ዝኸውን ዘሎ ማለት እዩ ሕጂ ናጽነትካ በሓላፍነታዊ መንገዲ ክትጥቀመሉ እዩ ተመራጺ እንድሕር ዘይትኽእል ኮይንካ ግን ወይ ናይ ጥዕና ፀገም እንድሕር ዘይሃልዩካ በቲ ደላይ ፍትሒ ክትንፀግን ክትኩነንን እውን ይህልወካ ኢለ ሓስብ ምክንያቱ ልክዕ ከምቶም ብስርዓት ኢሳያስ እውን ተላኢኾም ኣብ መንጎና ዝኣትዉ ዘይጠቐስክዎም እውን ዝሓለፍኩ ነቲ ደንበ ተቃውሞ ኢንፊልትሬት ገይሮም ኣብ መንጎ ተቃወምቲ መሲሎም እዚ ገለ ስኻ ዝጠቐስካዮ ነገራት ኣነዋሪ ንታሪክ ህዝቢ ኤርትራን ክብሪ ህዝቢ ኤርትራን ዘነውር ልኡላውነትናን ሰማዕታትናን ዘቋሽሹ ሰባት ብዙሓት ከም ድሕር ደኣ ኮይኑ ልኡኽ ኣነ ልኡኽ የኢሉ ምስክር ወረቐት ኣይርኤካን እዩ እንተበልካዮ እውን ክነፅጎ ጥራሕ እዩ እምበር ዲናይ ክገብሮ ተዘይኮይኑ ክእመነሉ ይክእልን እዩ ምክንያቱ ልኡኽ እዩ ከም ቁኑዕ ቃወም መሲሉ እዩ ኣብ መንጎኻ ኣትዩ ነቲ ናቱ ስራሓት ዝሰርሕ ማለት እዩ ሕጂ ግን ኣቐዲመ ከም ዝበልክዎ ደንበ ተቃውሞ ዝተፈላለዩ ባእታታት ሓቂፉ ዝኸይድ ዘሎ ማለት እዩ እቲ ደንበ ደገፍቲ ንብሎ ንኣብነት ደገፍቲ ስርዓት ግደፍ ንብሎም ብልምዲ ኣብኡ ንኢሳያስ እንታይ ኢሉ እንታይ ገይሩ ብዘየገድስ ብሙሉእ ልቦም ዝድግፍዎ ክሓትሉ ኣብ ዝግብኦም ግዜ እውን ዘይሓትዎ ነቲ ናቱ ዕንደራ ኮሽን ዘይገብሩ ድላዩ ንክገብር ስልጣን ኣለዎ ኢሎም ዝሓስቡ ወይ ዝኣምኑ ሰባት ዘለውዎ ደንበ እዩ ሓደ ዓይነት እዮም ማለት እዩ ካብኦም ቁርብ ውፅእ ዝበለት ድሕር ተግባር ፈፂምካ ወይ ካብ ናቶም ፍልይ ዝበለ ሕቶ ድሕር ኣቕሪብካ ከዓኒ ኣውቶማቲካሊ ከም ወፃእተኛ ወይ ከም ጠላም ከም ከዳዕሪኦም ይኹንኑኻ የንፅሉኻ ማለት እዩ ደንበ ተቃውሞ በቲ ሓደ ሸነኽ ግን እቶም ንፍትሒ ዝደልዩ ፍትሒ ዘናድዩ ወይ ጃስቲስ ሲከርስ ንብሎም እዚ ስርዓት ተኣልዩ ንህዝብናን ሃገርናን ረብሓ ህዝብናን ሃገርናን ዝሕሉ ንህዝብና ዝበቅዕ ንሃገርና ዘማዕብል ስርዓት ክትከል ኣለዎ ኣብ ሃገርና ዘሎ ሕቶ ልዕልና ሕጊ ሕቶ ቅዋም ሕቶ መሰል ዜጋታት ሕቶ ማዕርነት ሕቶ ማሕበራዊ ፍትሒ ሕቶ ሓሳብካ ምግላፅን ምፅሓፍን ሕቶ
ናጽነት ምንቅስቃስን ምጥርናፍን ምእማንን እዩ ኢሎም ዝኣምኑ ካልእውን ዘሎ ኣርእስታት ኣብኡ ከኣቱ ክእል እዩ እዚኦም እዮም ቶም ደለይቲ ፍትሒ ዝበሃሉ እቶም ካልኦት ከኣኒ ኣብኡ ክስታይልዮም ዝነበርኩ ቶም ገሊኦም ስቱር ኣጀንዳ ዘለዎም እዚዩ ኣጀንዳ ናይሎም ብወግዕ ክሳብ ዘይገለጹ እዚ ኣጀንዳኦም ክትክእል ባእታታት እውን ኣለዉ እዚ እዚኣቶም ሕጂ ገሊኦም ምናልባት ልኡኻት ናይ ስርዓት ኢሳያስ ኮይኖም ሓድነት ህዝቢ ኣብ ምብትታንን ነቲ ንሕና ንኾርዓሉ ክብርታት ኣብ ምፍራሽን ከይተረፈ ልዑል ኣበርክቶ እዮም ዝብል ገምጋማት ናይ ነትናቶም ጉዳያት ዝከታተልዎ ሰባት ኣሎ ማለት እዩ እቶም ካልኦት ግን ኣብኡ ክጠቕሶም ዝደሊ ተጻረርቲ ዝበልክዎም ኣቐዲሜ ንዝኾነ ሓሳብ ዝቃወሙ እዚኣቶም ሕጂ ኣብ ደንበ ተቃውሞ እዮም ኣብዚ ንሕና ዘለና እዮም ሕጂ ጎተና ገለተ ኢልካ هوبلو بفلاي اندحر نهزبي كتسمرن كتسرحن وصيتاويت كتكونن تخيل اندحر كوينا بفلاي ناي قدن كقاوم والو نعها شعو إذا قلت أنا زبها لكو خمز زبالة سبيب إذا خمزي إذا خم بخمز من قد خا يسرحني وي أب من نشاوي عتو مالتي عجيب بزخونة يخون من قدي زد صاررو نتبي يوم زدليو إذا عتم من البات ناي قلحتا من داي عينت زبالة زلوم سبات كهون خلو كله زتفعل على عينت تجمعتن بهجتاتن زلوم كهون خلو وي نتحبرتسب كم زي حقوفهم كم زي حبهم كم زي نايتحوت النت عين سمعت سمعهم سبات محمق كفديو زدليو نتهزبي عينتون كهون خلو كتصنع اللوم كمرمرو اللوم أنا جن بتزحس وإزبلا كذا اللهو سلزي إزدن بتقاومه نزيعتهم قالوا بتصل إون نيساس كاب مثلا وي نعي بقولكي بديلوني كاب مبال زتبقسو بحنا خفديو زدليو كرحنت زلوهم زتقيموا سبعت وين اللو مالتي أمون قنا حجي نزيعتهم reasonable زخونة كم زنا حسب لزوبنا حسب من لوات كتقبر يتخلني خامزياتهم مالتي سمعت هاوي عن كوينهم زدليو دابلو زخوريهم زخونو انتايم زدليو خامن البات تي إساس تعاليو الصوم حدا زدليو سب نمنتاي مخنيات بزي قدس عبسلت عنك متقلهم زدليو عينت كوينهم يمزسمعوني مالتي تخيل من خط على اللوز دم بدليت تفتح زبل كايوجن دم بدليت تفتحي ناي حبر علامة زلوم نربحها حزبن هاجرن أبواجع عداجا زيتو نحزب إيرتران هاجر إيرتران زربح لوت إزدليو تخرت بزلو من جديد ما أنت تخيلو بزحات بزوحدة كسارة أبزحات جزء حزبن هاجرن إيرترا خدحن الزخولو زي عينت مسوخة تماساسالي رائن علامات زلوهم يوم أفتدن بتقاومو أفتدن بدليت فتحي كحق أوفو زلوهم توم كالوت نعاتهم مونغو كوينوم زت أبو ومن زحن كل ومن زنور ومن زلوهم جن أنا مستوم كنت بومن كوجد ومن علوهم إلى زعم سبي مالتيو حتى هم اللي سلكان خون تسبق قبر. Thank you هراي بقى قرم دحن ندحركنا عمق أخوينا إحنا عمق أنا دحراي ويكالوت بزتفل ملك دحرك ري واخينهم تمسال حتى ربنا عاتهم قد فلومي أنا بوجني صبوا نبتخل أي تحتوي كحلف نزي أب إرترا زلو سرعات كم زي I don't know قال مالسي فسيو انتايو عينت صبحي الكات عموخ استمع إركا ترخبو زي تخيل عينت جيرك قليس كير لغي غنياتو حقاونت زي بلو سلازغوني ولا من استوديو كم زي عينت بتخاب ديو إلكا ولا دليخا سي زيو تبلو زي تخيل عينت جيركي أغريب كير لغو تشيز أو السما معي أنا
ከምኡ ክትብልሉ ዝኽኣልኪ ሓደ ህዝባዊ ምርጫ ስለ ዘይመፀ መንግስታዊ ቅርጹን ስለ ዘይብሉ ክኸውን ይኽእል እዩ ብኡ መንፅር ኣብዚ ናህና ደንበ ተቃውሞ ብውዳበ ደረጃ ውድባት ተባሂሎም ዝፍለጡ ምጥርናፋት ገለገለ ኣለዉ ልክዕ ከምቲ እቲ ስርዓት እዚ ተዘይጌርኩም ኢሉ ንዜጋታት ፀገም ዝፈጥር እሳቶም እውን ውድበይ እንተዘይቀዲሙ ውድበይ እንተደይ ተሰሚዑ ኢሎም ውድብ ቅድመ ሃገር ዝሰርዑ ኣለዉ ሕጂ ዝኾነ ይኹን ኣብ ደገ ዘሎ ምንቅስቃስ እውን ሕጋውነት የብሉን ብሕጊ ዝተመዝገበ ይኮነን ብዙሓት ካብተን ውድባት ትጥርነፍ ሽም ተውፅእ ብኡት ምትእኻብ ትፍጠር እምበር ውድብ ማለት ሰልፊ ኢልና እንድሕር ሓሲብና ኣብ ኤርትራ ሰልፍታት ክሳዕ ሕጂ የለዋን ስለዚ ሰልፊ ኣሎ ክንብል እውን ኣይንኽእል ኢና ወይ ውድብ ኣሎ ክንብል ኣይንኽእል ኢና ስለዚ ሲ ከምቲ ኣብ እቲ ስርዓት ኣብ ውሽጢ ሃገር ነቲ ህዝቢ በትሱ ዝደልዮ ጥራይ መስመር ክኸደሉ ዝደልዮ ኣብ ዝደገ እውን ውድባት ወይ ከዓ ከምኡ ዓይነት ምንቅስቃሳት ኮይኖም ነቲ ህዝቢ ልዕሊ ሃገር እቲ ናቶም ውዳበ ጥራይ ከቐድም ብኡ ጥራይ ክምእከል ዝደልዩ ኣለዉ እዚኦም ካብቲ ስርዓት ብኸመይ ክንፈልዮም ንኽእል ኢል ክትሓስቢ ወይ ነዚኦም እንታይ ጠቃሚ ምኽሪ ክተመሓላልፍ ትኽእል ቴንክ ዩ حتى يتردي كون تسفى قبر حراي حاوقتنا حجي زوم ابو دبات زلوسي ودبي كتسمع اللوا ودبي خمسة كون اللوا زبلو لعلى هاجر نودبهم زسرعو يا اوكي او ترديني حجي ناتنا قداي ببزح ነገር እንጂ ዝገርም ሕጅና ኣብነት እቲ ኣብ ኤርትራ ዘሎ ስርዓት መንግስቲ ዲኻ ክትብሎ ስርዓት ዲኻ ክትብሎ ውድብ ዲኻ ክትብሎ ሰልፊ ዲኻ ክትብሎ እንዲዩ ድንግርግር ዝኣትወካ ኮይኑ መፀውዒ የብሉን ማለሲ ኣብ ሳሕል ከሎ ናይ መንግስቲ ዓይነት ቅርጽ ነይርዎ ይብሉኒ ቤት ምሽወራ ዝዓበዩ እንዲዮም ከዛርቦም ናይ መንግስቲ ቅርጽ ነይርዎ መንግስቲ ክኸውን ኣብ ዝግባአሉ ግዜ ኸ እንታይ ኮይኑ ውድብ ዲ ኮይኑ ጉጅለ ዲ ኮይኑ እንታይ ኮይኑ መፀውዒ እውን ኣይትረኽበሉን ኢኻ ምክንያቱ ቆዋም ኣይተግበረን ተነዲፉ ቆዋም ትግበር ኣይከኣለን ኣብቲ ሃገር ሓጋግን ፈራድን ፈጻምን ዝበሃል ተፈጻመ ኣካል ጥራሕ ይዘሎ እሱ ከምድላይ ዝዕንድር ማለት እዩ ሓጋግን እቲ ፈራድን ኣካል ግን የለን ስለዚ እቲ መሰረታዊ ኣዕኑድ እውን ዝተተኸለላ ሃገር ኣይኮነትን ዘላ ኤርትራ ማለት እዩ ስለዚ ነዚ እንታይ ሓይልካ ክትፅውዖ እውን ዝሕርብተካ ዝበልክዎ ግን ሕጂ ህግደፍ እውን እንተረኣና ህግደፍሲ ሰልፊ ድዩ ወይስ ውድብ እዩ ንባዕሉ ዘተሓሳስብ ማለት ክምለስ ዘለዎ ሕቶ እዩ ውድብ እንተኮይኑ ኸ እንታይ ይኸውን ደሎ ሰልፊ እንተኮይኑ ኸ ከመይ ይኸውን ነይርዎ ንኻልኦት ሰልፍታት ማለትሲ ናይ ሰልፍታት ምምስራት መጀመርያ ነገር ቆዋም ከይተግበርካ ብኸመይ ኢኻ ሰልፊ መስሪትካ ዘለኻ ግን ደሓን بحد سلفي هاجر مرة حل خون انتيلك اتمسرتها ونجارات كن عبوتو يلن مالتي اجي إسياسن هجدف دحان كم كساي ولا زي اللقون إسياس راحيو ناينك سنة أكايدا زخي زلو حقي يلن بقى الحمد لله يزو عندر زلو انديلا أنا زعمن جن دحان تهجدفونا اللو انتبلنا يو نهجدف كم لعلي هزبن هاجرن إيرترا زريين زسرعن ونت ህዝቢ ዝጣሓሰ ኣካል ህግደፍ ንብሎ ዘለና ማለት እዩ ዳሓር ኣብዚ ስደት ከዓ ውድብ ጥርናፈታት ዝተፈላለዩ ፕሮግራማት ዘለዎም ጥርናፈታት ማለት እዩ እዚኦም ሕጂ ገሊኣቶምሲ بحقس لوطي اب ኤርትራስ ንህዝቢ ዘርብሕ ለውጢ ኣብ ዝሓፀረ እዋን ንምንጻ ድዮም ዝሰርሑ ዘለው ወይስ ነቲ
نتمقوام نسلم قوام يمزكايدو زلو ون حد زي غرمكاي مهناتو تقاويمكا وي صريحكا دحر كتبصحو تدلي قستا الله مالتي كتبصحو تدلي وي كتوقعو تدلي شكو وي علامه الله نعين ابنت ناتي علامه انتايو እዚ ስርዓት እዚ ተኣልዩ ሓደ ንህዝብን ረብሓ ህዝብን ሃገርን ኤርትራ ዝሕሉ ስርዓት ኤርትራ ቆዋማዊት ትከውን ልዕልና ሕጊ ክነግስ መሰል ዜጋታት ክሕሎ እዩ ናተይ ዕላማ ማለት ከም ሰብ ሕጂ ኣነ እዚ እንድሕር ኮይኑ ናተይ ዕላማ ምስ ከም ናተይ ዕላማ ዘለዎም ሰባት ተጠርኒፈ ክሰርሕ ፀገም የብለይን ማለት እዩ بتخرج كساب زسرحو كساب زي هاوتوتو خام منقدوم كساب زي وطو مالتي اجا اب ودبات اندحر ريخا جن دلياتهم ودبات وين كتبلو ميصق مكاي مخنياتو كاب ناب ودب ناب سلفو نقربو بزعبا حجن ابزوان زي خميركا لوطي تمصئن اب كند زحاسبون زسرحون اب كند ززاربون صباح لوطي مسمصه بزعبا زهلوهم بوتا يحس دحر لوطس زهلوهم after ፖለቲካዊ ህይወት ናይታ ሃገር ዝህልዎም ጽልዋን ክገብርዎ ዝኽእሉ ነገርን ይሓስቡ ማለት እዩ ሕጂ ገሊያቶም ካብ ሓሊፉ after መምርሒታቶም ከይተረፈ ብዛዕባ ናይ ሕጊ መሬት ከም ዝኽንገብሮ ኢና ይብሉ ኻን ኣብነት ነው ሕጂ ስኻሲ መንዩ ማንዴት ዝሃበካ መንዩ ሓላፍነት ዝሃበካ ብዛዕባ መሬት ክትዛረብ ማለት ኣነ ከመራኣያይሲ እንድሕር ውድብ ኮይንካ ኣብዚ ሕጂ እዋን ኣለኻ ኮይንካ ንስኻ ስጋብ ለውጥ ዝመጽእ ዝኸይድ ክስታይ ዘለካ ብድሕሪኡ ራእይ ክህልወካ ጽቡቕ እንድዩ ግን ሕጂ ቀዳማይ መድረኽ ናይትናትካ ምንቅስቓስ ነቲ ለውጢ ብኸመይ ጌርካ ኣብ ተምጽኦ ኢኻ ከተተኩር ዘለካ ብኸመይ ምስመን ክትሻረኽ معاس انتاي نطفታት ተካይድ ካበይ ናበይ ትበጽሕ بخمي من قد خطك علس خلاها أنا خد define كتجبره وكتجلص ذلك نجار حدا طرنافه خوينكا أنت يا خا قد سرحت دلها نعم نتقال اليوم سي أنت خد جبرو تريو جبر ملسي أب مهاب راح تتأميدهم ود بيوم ويطرنافه ملسي أو دكتور عبد واتيو خمسة عيدو تزاريبو ملس خبل علني وات بدحريو خاب وات أيجن بزيكا أخي باجيركا أبزي أخي باجيرنا خمسة أجيرنا نزي أجبر ملسي هبنا لا أفتي معتاو هيوت أنتي نتفتات تكايد أبالاتك أمنتا أم توافيرون زلو نابنت أنا السخم حد رجعنا نهلوهم حج السخم نقحات هزبي حفا بمبال وين هزبي أم نقحهم توافيركم زلهم نهزبها حسابك قلت مدرخ تخفت لهم مالتي إذا ناتكم علامات لزخنة كابزو وتعزلو نجار أي ملكتكم لي توم كالوت رنافتات انت ايوتيناتهم عمام ون علامهم من البعض زينة صرو ديوم ويتزلوهم ندات بقبوء سلزي تقاملو ديوم انت يكوني حاتر يكهوتوتو اتهلاوهم سي اب محاو مرخبت راح ودبات اللو ወይ ጥርናፈታት አለው እዚ ከም ዝመስለ ንምንታዮም ከምኡ ኮይኖም ምናልባት በዓላቶም ክስታይ ግን ገሊኣቶም ካብ ናብ ውድብ ክትብሎም ሰልፍ ክትብሎም ይቀልል ለውጥ መጽያስ ኣብ ኤርትራ ኸይድናስ እንታይ ክንገብር ኢና እዮም ዝሓስቡ ዘለው በታ ኣነ ዝሪኦ ማለት እዩ ሕቶኻ መሊሰልካ ኸውን ተስፋ ገብር ሓውቆተን Thank you, Edu. Yeah, مليس كلي. هالراي. مرتا تقصل حتى حلف. هتقصل حتى ناتيسي. بتسرعات ترايزي كونت حجي تسرعات مثلا ندور دور كي يخرج يزدلدلو. بزح جزء تسرعات مالسي عنتوي بزعبا جم من يخل علك نيركي. قعزوق السناسي ببكسيو جم كن قبرلو. قلت بالعلك نيركي
كم حسب نعي بزح زين تاي بس قال لي وإذا سرعة سبقة ملك عبلس النادو إلى يحسب يبلس النادو عنا نزدن بتقومه بقول ملك تدي يبلس أن قدم قتيلنا يودي مخونان قال حيلس كله والله زي بلنا إلى يحسب نابنت كابتي الله اللي تحسبه نتي زقات مومنتوم بصبو يستقملوا بصبو نابنت قالت عسرت حدا مسكر أمريكا بتوم ناي من يوم تبليهم زم ناي جهاديست تتقعتلو أبناي نيويورك زناي وورلد تاور توقعلو إساياس عالم بخمسة تجنيق عند هالوت أمريكا تجنيق عند هالوت عالم والمساء تجنيق عند هالوت ني إساياس قد صبق جزيان يرو شعو جازيتنياتن منستراتن كأسر كيلو بخلع زاربا نتي ميمنتوم بصبق تتقيملو كم زيوم زعينتهم في الليات أمونجو دليت فتحن أمونجو تنك أو مزلنا سرعتن بس حتى قات إمام اليوم بوجنكي دليت فتحي كم زعينة تصبق ممنتيوم أقات إمنا تتقيمنا له تبلي كي تتقيمنا له حليفنا تبلي أنت لا تتقيمنا له أبي أنا أبي تصبق تتقيمنا أنت دا أمليت الناس بحال اللغة اللغة أبي أمليتنا برجس كابتي نايت نقاومو زلنا ننفع دوب زخمسات ولاس نحمق قام كخميو يخبلك دلي ابزو قدايز قام كخميو تي اقاومانا يكون اسرارحنا مستسرعت بمنصصر حيلنان دخم قوننان بخميت قمقميو زي انا ريكلو حانتي تميمنتيوم بصبو نتقمولو الى كلو وي تقمولو سرعت الى كلو نحنا بخمين نتقمولو كالك مستسرعت بمنصصر دم بدليت فتحي انتاي قدلتات الله تبلي قالسو بوغبو نخكايرسي انتاي كمال الله وي غوديلو زلو نغراس انتايو نتنحمق نتنقالوسو زلنا سرعات نهنو دقو زخلنا نغرات الله ግን دي تتقمنا له لك تحسبيو مالتي ثانك يو يغني لي حراي حوبتنا حجون يمسجنك حجي اتي سرعات قدف عدلاتو زخونه زترخبها غوافات نتي نعو ناجندو نمتغبار زطقمو كفتتات بغبو يزطقملو مومنتوم وون كمو مومنتوم تاع خاخت بلو ودي بتكرኛ نهر دخن بلو زخونه زتفطر አጋጣሚታት ነቲ ዘጋ عدلات كم زلوا يمزمزوا نت عدلات سي يتقموا لي يحلفوني يا opportunities ولا نقول هو حراي حجي هو حقيقة أنا كنت شحن حدا أبنت ونصبو غير كان دخا أو أخستي غير كيا إتخيا نعوونة تناي أب أمريكا استفتر في الصامة شفان محبرسب عالم قولحتا هبو أفت جزيت سلزفلت أيو نتناي بحتي غازيتات عاصيو نتوم لعلوت سبسلطان منغستن جنبارن زنبورو حربኛታት ተጋደልቲ አቤት ማእሰርቲ እትይዎም ማለት እዩ ተጠቂሙላ እንህል ሕጂ ክንደይ ዓመት ኮይኑሎ ሕጂ ስርዓት ኢሳያስ ኩሉ ግዜ ንኸምዚ ዓይነት ዕድላት ቆላሕታ እናሃበ بقع سرعات وي بقع منغست خمزي يكون سلازفلط لكع خمزي عقرقر عداغاس نقي يطعمو عينت حانت مثلا لا بلكع زمصخوا يمسلنن ግን انتايو اسو خاني كموتات عينت عقرقر كفطر كله زي عماص سلازخونه حما كم زغبر زلوون سلازفلط ነቲ ተግባራቱ ንኽፍጽም ዕድላት እዩ ዝመርጽ ማለት እዩ ነቶም ዕድላት ስርሐይ ኢሉ እዩ ዝጽበዮም ሃሰው ዝብሎም ሓደ ግዜ ወላ ኣብዘ የለውሉን ይፈጥር ይባዕሉ ከምኡ ኣማሳሲሉ ባዕሉ ዝፈጥሮም ነገራት ውን ኣሎ ማለት እዩ ቆላሕታ ናብ ካልእ ንኸብሎ ወይ ዳይቨርት ንኽገብሩ ዝጥቀመሉ ሜላታት ኣሎ
انتايو نزي حجي اب دنب دليت فتحي خي بخمينا عدلاتنا نتقملو نزبل حتو قدمي بزعبو مملاسي بحافشو ኤርትራውያን بفلاي دحرنا ጽነት ማለትዩ ብዙሓት ናይ ለውጥ ዕድላትና خسرنا ማለትዩ ዝተخسሩ ብዙሓት ዕድላት እዮም ደለውና ኣብ ውሽጢ ዓዲ ነቲ ስርዓት ዝቃወምዎ ኣብ ዝተፈላለዩ እዋን ዝተፈላለዩ ሓይልታት ኒሮም እዮም ካብ ናይ ተጋደልቲ ምንቅስቃስ ዝነበረ አድማ ጀሚር ከትዩ ክሳብ ወደ ዓሊ ወላ ናይ አቦይ ሓጂ ሙሳ እዚኦም ዝተፈጥሩ ዘምለጡና ዕድላት እዮም ማለት እዩ ክንጥቀመሎም ስለዘይከኣልና ከዓ ሓሪሮም መስዋዕቲ ተኸፊሉ እቲ ስቃይና ከዓ ክሳብ ሕጂ ይቅፅል ኣሎ ማለት ከም ህዝቢ ንሕና ከዓኒ ከም ተቃወምቲ ከም ኣብ ደለይት ፍትሒ ከዓ እቲ ዝዓበ ድኻም ዘይጠቀስኩዋ እውን ረሲዐያ ንስኻን ፂኻያ ኣለኻ ሕጂ ፅቡቅ ኣጋጣሚ ጎተና ብዙሕ ዕድላት ብደንበ ተቃውሞ ተፈጢሩ ሞሜንቱም ረኺቡ ወይ ናህሪ ረኺቡ ናህሪ ደሊቡ ህዝቢ ንቅድሚት ደፊእዎ ልዑል ተስፋ ኣንቢሩሉ ሰለስተ ኣርባዕተ ኣብነታት ክንጠቅስ ንኽእል ኢና ኣብዚ ግን ዳሓን ኣድላይነት ስለዘይብሉ ኣብ ሰለስተ ኣርባዕተ ኣጋጣሚታት ናይ ህዝቢ ተስፋ ኣብ ዝለዓለ ደረጃ ኣብ ዝበፅሓሉ ብሙሉእ ልቡውን ደገፍ ኣብ ዝሃበሉ ነቲ ተበግሶታት ልዑል ሞሜንቱም ፈጢሩ ዝኸይድ ዝነበረ ተበግሶታት ማለት እዩ ፈሽሉ ከተርፍ ኢና ንርኢ ኣብ ደንበ ተቃውሞ ማለት እዩ ባዕልኻ ዝፈጠርካዮ ዕድላት ካብ ውሽጥኻ ማለት እዩ ባዕልኻ ዝፈጠርካዮ ሞሜንት ኣብ መወዳእታኻ ባዕልኻ ተፍርሶ ሰለስተ እዩ ሕጂ እዚ እንታይ እዩ ምክንያቱ ምናልባት እቶም ዝያዳ ናይ መጽናዕቲ ልምዲ ዘለዎም ሰባት ከጽንዕዎ ክእሉ እዮም ግን ኣነ እንታይ ዝብል ምናልባት እቲ ዝብገስ እቲ ዝላዕ ዝውሰድ ተበግሶታት ግቡእን ጽጹይን መጽናዕቲ መሰረት ዝገበረ ስለዘይኮነ ድዩ ይብል ኣብ ርእሲኡ ግን ሞሜንቱማት እውን ብዙሕ ግዜ ከምዚ ዓይነት ዕድላት ዝረኽብሉ ኣብ ዝድልብሉ ግዜ ንኽጨውይዎም ድማ ልክዕ ከምቲ ኢሳያስ ዕድላት ዝውዕል እከይ ተግባራቱ ንምግባር ሞሜንቱም ዝጨውይ እውን ኣብ ሕማቕ ኣጋጣሚ ኮይኑ ማለት እዩ ኣብ ደንበ ተቃውሞ ሞሜንቱም ዝጨውዩ ውሱናት ባእታታት ኣለዉ ማለት እዩ ሕጂ እንታይ እዩ ንኸይዕወት ከፍሽልዎ ዝተዓድቁ ዘይ ነቲ ፀቢብ ኣጀንዳኦም ንምስሳይ ክጥቀሙሉ ወይ ሃይጃክ ክገብርዎ ስለዝሕሉኑ እዩ ኣብ መወዳእታ እቲ ህዝቢ ምስ ነቕሓሉ እቲ ሞሜንቱም በርዒኑ ዝተርፍ ዘሎ ማለት እዩ ከመረኣይ ስለዚ ዕድላትና ተረኺቦም ክንጥቀመሎም ይትረፍ ባዕልና ፈጢርናዮም እውን ነባኽኖም ኢና ዘለና ዝብል እምነት እዩ ዘለና ኣነ ካልእ ግን ደንበ ደለይቲ ፍትሒ እንታይ እዩ ጎዲልዎ ዘሎ ዝብል ድሕር ዘይተጋግየ ሕቶኻ ከም ኣድያ መስለኒ ምሽ ጎተና ወዱ ሰማዕክ ኣለኹ ኦኬ እዛ ደንበ ደለይቲ ፍትሕስ እንታይ እዩ ጎዲልዎ ንኸይዕወት እንታይ እዩ ጎዲልዎ ዘሎ ኢልካ ኢልካያ ምሽ ኖ ዘጋጠሙና ማለት ምስቲ ናይ ህግደፍ ዝጥቀመሎም ብርቱዓት ጎንታት እሱ ዝዕሉ ዘሎ ብምውድዳር ንሕና ኸ እቲ ብርቱዕ ጎንና ዋላ እኳ ድሓን ንጥቀመሉ እንተሃለና እቲ ድኹም ጎንና ምስ ህግደፍ ምስቲ ስርዓት ብምንፅፃርሲ ኣበይና ደኺምና ደልና ይኽብለክ ደለ እሱ ዝገብሮ ንሕና ዘይንገብሮ እንታይ ስለ ዘሎ እዩ ተዳኺም ማለት ክንቅይሮ ዘይከኣልና ወይ
ክንዕብሉሎ ዘይከኣልና የድብለክ ደሎ ያ اوكي حراي هو حجي حدا ابو انتاي እዩ عقمنا بግቡእ ዘለና ይመስለንን ማለት እዩ ከም ህዝቢ መጀመርያ ነገር ደንበ ተቃውሞ ክንብል ከለና ብዛዕባ እዚ ኣብ ስደት ዘሎ ህዝቢ ዲና ብሰፊሑ ንዛረብ ዘለና ግን ኣካል ናይቲ ኣብ ውሽጢ ዘሎ ህዝቢ ብሰፊሕን ኣካል ናይቲ ኣብ ውሽጢ ዓዲ እውን ዝካየድ ተቃውሞን ምዃንና ኢና እጅግን እሶም ዘለውሉ ንሕና ዘለና ኩነታት በበይኑ ስለዝኾነ ብሓደ መለክዕ ክንምዘን ኣይንኽእል እዞም ኣብ ስደት ዘለና ግን ሰብኣዊ ዓቕምና ሰብኣዊ ፀጋታትናን ካልእ ዘለና ብልጫታትን ዕድላትን ብግቡእ ዝመዘናዮ ወይ ዝፈለጥናዮ ኣይመስለንን ሓደ እቲ ድኽመትና ካልእ ግን ነቲ ዘለና ዓቕምታትን ፀጋታትን ኣብ ምውህሃድ ድማ ልዑል ወይ ዓቢ ድኽመት ኣለና ማለት እዩ ሕጂ ከም ሳዕቤን ናይዚ እንታይ እዩ ዝኽሰት እንድሕር ኢልካ ምድግጋማት ይርአ ማለት እዩ ንኣብነት حدر جاغانونا لا حدر جاغانونا كتسرحو تخيل سراح استاندا سرحت كلا انا هلا حدر جاغانونا مخفات عيدلينني كلا عينت اماراتي وي كلا عينت ارباح خون زقل ነገር እንዳخالكو خلخو ግን ከምዛ ዓይነት ናይ ምድግጋም ነገራት ይርአ ማለት እዩ ወይ ሓደ ጥርናፈን ካለ ጥርናፈን ሓደ ዕላማ እንዳሃለዎም ከሎ ክንዲ ዝሻረኹን ዝተሓባበሩን ተፋናጭሎም ነቲ ዘሎ ምፍንጫላት ኣብ ምርባሕ ተራ ይጻወቱ ማለት እዩ ሕጂ ካለ ከም ሳዕቤን ናይዚ እንታይ ዝኸውን እቲ ፀጋታት ብግቡእ ኣይመቃራሓልካን ዓቕምታትካ ብግቡእ ኣይወሃሃድን እንድሕር ዘይኮይኑ ንቅድሚት ክስጉም ይጽግመካ ማለት እዩ ህግደፍ በአንጻሩ ብፍላይ ሕጂ ዳርጋ ብዝሰፍሐ ወይ ብዛዕበየ ህላዊኡ ኣብ ህላወ ናይ ስለያ መሓውራቱ ጥራሕ ኮይኑሉ ኣብ ዘሎ እውን ከይተረፈ ብጣዕሚ ነትናቱ ፀጋ ኣብ ምውሃድ ሓያል እዩ ማለት እዩ እዚ ሕጂ ግን ንዛረበሉ ዘለና ውድ ናይ 40 ዓመት ተሞክሮ ዘለዎ ስርዓት እዩ ወይ ውድብ እዩ ካብ ውድብ ህዝባዊ ግንባር ከሎ ትሒዝካ እንተሪኢኻዮ ማለት እዩ ምስኡ ከዓኒ ሃይራርኪ ኣለዎ ሓደ ንመን ይእዝዞ ካብ እቲ ስማዊ ዋላ ይኹን ወፃኢ ጉዳያት ኣብ ቤት ጽሕፈት ፕሬዚደንት ዘላ ኮሚቲ ዝመሓደር ሰብኣዊ እዚ ወፃኢ ጉዳያት ሚኒስተር ዑስማን ሳልሕ ሲ ንስሙ እዩ ኣብኡ ዘሎ ማለት እዩ ሕጂ እሞ ከዓኒ ኣብይ ኣሕመድ እዩ ናይ ወፃኢ ጉዳያት ናይ ኤርትራ ሎ ዝረኣናዮ ብወግዒ ማለት እዩ ግን እቲ ትእዛዝ ካብ ላዕሊ ናብ ታሕቲ ዝመሓላለፈሉ መሳልል ኣሎ ኣብ ግደፍ ማለት እዩ دحراي فحيلو خاب مينستري وصا غداياسي اب امباس تمص امباس نمن እዩ ዘሕልፋታ ሓበሬታ እፈልጥ እዩ አባ ግን ሓደ ጥርኑፍ ወይ ጠርናፍ ጽላል ይብልናን መሪሕነት ይብልናን በቃ ኩሉ በብዝደለየ በብዝመሰሎ ተሲኡ በሃውሪ ዝኸደሉ ሁነታት ስለዘሎ ምናልባት ክኸውን ይኽእል ግን እቲ ናይ ፀጋታትና ብግቡእ ምጥቃም ምልላይ ምጥቃምን ድኽመት እዩ ኣነ ዝረኣየኒ ብዚ ማለት እዩ Thank you حراي I think بصبوت تمليسالا انا بوغني عقوبه كالوت ምናልባት كسف حوان تخيلهم دحراي بحطوتات كنرياينا مالتي كلتا حطو تليفونا نلوا دحرينا بحزبي كنحلفينا ترابعي تحطوي I think ابز وانا وخنتات زتكورت كتكون يا ايدن لكن بنبوزحات هاجراويان الزرارة بخوين زلو تكاتاتوليو تولو يخي ابتي مجلس يخي تمليسه بوزح جزي ارتراويان ابزيد لنجارات ويكا ازيوم كفلالي زي قبوم نجارات نفلالي تبل حنت بزيخ نيركي
I don't know بسمع دي برديت تفللينا جن فلليات نبزحنا نعود تمثل عينت لأنك أنا عب بوليتيكا يخيل الله بهجرنا سودما سلسته كفال ناي أيانا مسفن حقوس كلمة أي قاتن دحريو زصعبنا his reaction يو بدحريو دما أب بي بي سي راديو يكون أب أسنا تي في زتجبره ناي أمباسادر عند برهانيو أنا بوجني نخلتي يتخطاتي ليو كلتي بوجنو نناتو حيال قنتات نيرو تي وانو زطلبو لومي كلا امارات يبلنا قدما يصلاينا إسياسيو سلازي مصنعت نغبرالنا بزطعما غباب كن دفينا لوط خنا مصالنا زبلناي ايانا مسفن حغوس الراي الله بتحاده خا ناي امباسادر عند برهان كا زي اب تግራይ كونكا مسويانه تحقاقيسكا زمص لوطي نربحنا يكونن زوب سبازياتهم كاب 76 عامه مرت جميروم دحريون ابتيس عايشو عتن دحريون زي اركيناتن دحريون زحلف 10 عامتاتن نعانا ايرتراويان امونات ايكونون حجون انت خونه عبيت فلليات اللهم كمس ابو زنبور عبيت الجنرالاتن قالن سقع حجي نتنصانت ايرترا بجهود ايتقبلون نحنا بقال ديكونس بتكبار تناتهم حونت كرئينا اينا ندلي امريتنا تقميطهم يحواتكم هنا كبلنا صبوق ايكون نيو اب غزا خوين سب حوي خايب لكانيو خاب غزا قدم كوص الله ناتكا نبرت كركب الله زبلكا بتحدلو اجي ازيو زيت بلخا كلليات كان رئلن له ازيو بلايندلي ايانا مسفن حغوس كدغف كله تقل اكلكا بلايند لخا امباسادر يدغف دلو يمثل بوغنكي اي ثينك تخاتاتي الكيوت كون تخلي لي امن نتي انترفيوز ناتكم رداتا ابز خلتيو كما يمثل حزب خ انتاي غنزابك كوسد الله يلك تحسبي كابزي كلته زخيل زلو كلتيو هاغراو حاليت زلو يزمثل ግን ከ ገለ ፍልልያት ከም ዘለዎ ኣነስተውዕሉ ኣለና ሞ ደቂ ሃገር ነዚ ዘሎ ፍልልያት ብኸመይ ዓይነት ክንርድኦ ኣለና ኢልክ ትሃምኒ ቴንክ ዩ ይغنيلي حراي حو قوتنا زوين صبو حتى يوجن بطعمي كبير حتى يخاني نخص من اللسو مالتيو انتاي كبلي دل مجمرع حادي بطعم زحزن زستبهر كله نجر انتايو